قبل ما أمدري يخون عائلة جيرانا لهم هبنا نان بدلنا بدلهم كنت حدقنا لهم بدلنا أبسانا حدقلنا كاب كل خفاء حنا نامبرا فتنايت تتونا منجستن حيلن كبرن نزل عالمنا تايمو أمين ودينا قدس سنجل مريم بنا قدس جبريل ملأ سلامتا سلام بلا كل خو بحلنا خدن قليخي بسقاهون دنقليخي عدك جابي هرقويتا سراويت سلام لك الله نسخ خابن السبرختي أخي فخرسكم بروخي وملتسقا እግዚአብሔር ምሳኺዮ ኦፍሴት ደስ ይበልኪ ኃጢአትና ሓድገልና ናፍቆር ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ናይ ምስጋና ጸሎት ንገባሪ ሰናያት መሓሪ አምላኽ አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ሰቲሩና ረዲኡናን ዓቂቡናን ተቐቢሉናን ራህሪሁልናን ደጊፉናን ክሳብ ሰዓት እዚኣውን ኣብፅሑና እሞ ነመስግነሉና ሕጅውን ንዕኡ በዛ ቅድስ ዕለት እዚኣ ብኩሉ ዘመን ሂወትና ብፍጹም ሰላም ክዕቅበና ንኩሉ ዝመልኽ እግዚአብሔር አምላኽና ንለምኖ። ኦ ጎይታና እግዚአብሔር ኩሉ ትኽእል አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና ስለ ዝሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራህካልናን ዝደገፍካናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣሎና። ኦ መፍቀሪ ሰብ ነዛ ቅድስቲ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራህ ብፍጹም ሰላም ክንፍፅም ሃበና። ኩሉ ቅንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡኡን ጉሁድን ዝኾነ ምልዓል ፀላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታኻ እውን ኣርሕቕ ኩሉ ሰናያትን ዘድሊ ነገርን ዓድለና ምክንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ካብ ኩሉ ክፉእ ኣድሕነና ባልሃና እምበር ኣብ ፈተና ይተእትወና ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ፀጋን ምሕረትን ምሳኻ ማዕረ ዝኾነ ወሃቢ ሂወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ ሎምን ኩሉ ሰዓን ንዘለኣለመ ዓለም ኣሜን። መዝሙር 51 ዲያቆን መሓሪ ሓንሳብ ኣቦና ሓንሳብ ስገረኒ ያስተኻኽል ኣለኹ ዓብዪ ንፀኒሕ ምእታው ዝዙም ኣራይ ኦ ኣምላኽ ከምቲ ዓብዪ ምሕረትካ መሓረኒ ከም ብዙሕ ርህራሄኻ ኣበሳይ ደምስስ ካብ ኣበሳይ ኣፀቢቕካ ሕፀበኒ ካብ ሓጢኣተይ እውን አንፅሐኒ ኣነ ኣበሳይ ስለ ዝፈልጦ ሓጢኣተይ ኩሉ ግዜ ኣብ ቅድመ እዩ ንዓኻ ንበይንኻ ጥራይ በደልኩ ኣብ ቅድሚኻ እውን እከይ ገበርኩ ብቓላትካ ቁኑዕ ክትከውን እንተፈረድካ እውን ክትመልኽ እንሆ ብእከይ ተፀነስኩ እኖይ ከዓ ብሓጢኣት ወለደትኒ ንስኻ ከዓ ንዝጋረድካዮ ንስውርን ጥበብካ ስለ ዝገለፅካለይ ንሓቂ ፈቶኻ ብስም ዕዛት እነፅገኒ እሞ እነፅህ ሓፅበኒ እሞ ካብ በረድ ፅዕዱ ባህታን ሓጎስን ተስማዓኒ እሞ ተንድርቁማት ዓፅምተይ ይሕጎሳ ንገፅካ ካብ ሓጢኣተይ ይከውሎ ንብዘሎ ኣበሳይ ደምስሶ ኦ ኣምላኽ ፅሩይ ልቢ ይፍጠረለይ ቁኑዕ መንፈስ ከዓ ኣብ ውሽጠይ ይሓድስ ካብ ቅድሚ ገፅካ ይትደርብየኒ ቅዱስ መንፈስካ ሃበኒ ብዝመርሐኒ መንፈስ እውን ደግፈኒ ሽዑ መንገድኻ ንበደለኛታት ክምህሮም እየ እቶም ተጠራጠርቲ ከዓ ናብኻ ክምለሱ እዮም ኦ ኣምላኽ መድሓነይ ካብ ዕዳደማ እናግፈኒ ልሳነይ እውን ብፅድቅኻ ክትሕጎስ እያ ኦ ጎይታየ ኣፈይ ምስጋናኻ ክነግርሲ ከናፍረይ ክፈት መስዋእቲ ባሃ የብለካን እዩ ንመስዋእቲ ምሕራር እውን ኣይትብህጎን ኢኻ እትብህጎ እንተትኸውን ግና መቕረብ ኩልካ ነይረ መስዋእቲ እግዚአብሔር ትሑት መንፈስ እዩ ኣምላኽ ንትሑትን ለዋህን ልቢ ኣይንዕቆን እዩ ኦ ጎይታ ንጽዮን ብሓጎስካ ሰናይ ግበረላ መካበያታት ኢየሩሳሌም ይነደቓ
شعب بمسوات صدقي بزحرر مسوات قربان باح كبلك أيو أب مسوي إخاون أراحو قربوا لك أيوم هللويا ጸሎት ጊዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ ሓጢኣተይ ክሓድገለይ ከዓ እልምኖ እሞ ኣነ ዶ ክዕድል دحن كعدل يا بقاش ሓርሕ ማሙሉ መዝሙር ዳዊት መበል 130 ዶክተር ክፍላይ መዝሙር ዳዊት መበል 131 መምህር ሳራ መዝሙር ዳዊት መበል 132 ማማ መዓዛ መዝሙር ዳዊት 133 ኣነ 134 ክትጽልያየ እንሆ ኣትም ብለይታ ቤተ እግዚአብሔር ተቆሙ ኩልኩም ባሮት እግዚአብሔር ንእግዚአብሔር ባርክ ዋዳ ኩና መቅደስ አለወድ ንእግዚአብሔር ባርክ ወሰመን ንዝገበር እግዚአብሔር ካብ ጽዮን ይባርክ ሃሌሉያ ኣብ በቅሸ ዮሐንስ መዝሙር ዳዊት 137 ማማ ሙሉ መዝሙር ዳዊት 138 ዶክተር ክፍላይ መዝሙር ዳዊት 141 መምህር ሳራ መዝሙር ዳዊት 142 ማማ መዓዛ መዝሙር ዳዊት 146 ደጊመ ማማ ሙሉ መዝሙር ዳዊት 147 ዶክተር ክፍላይ ዓዊልኩም መዝሙር ዳዊት መበል 148 ክትጽልዩልና ሃሌሉያ ንእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ አሜን ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላትን ባሕርን መዓሞቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህወብላን ኣቱም ኣኽራንን ኮረቤትን ኩልኹም ፈረይቲ ኣእዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ጠርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ ወንጌል ሉቃስ አቦና ሓራይ በስመ አብ ወወልድ ወመንፈስ ቅዱስ ሓደ አምላክ አውሎጊዮስ ኪሪዮስ ባርክ እግዚኦ ነገር ዘወንጌል ሉቃስ ረድኡ ለእግዚእነ ኢየሱስ ክርስቶስ ለክብረ መንግስቱ ይደል ስብሐት ለዓለም ዓለም
ወንጌል ሉቃስ ምዕራፍ 2 ፍቅዲ 25 ክሳብ 32 ንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽንናዕ እስራኤል እውን ዝጽበ ነበረ። ኣብታ ስክሪናት ናይ ዝርኢ ዘለኹ እሺ መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ሰኣተው። ስምዖን ድማ ኣብ ኢዱ ሓቑፎ ንኣምላኽ ከም ዝናበለ ባርኾ። ኦ ጎይታ ነትን ኣህዛብ ምግላጽ ብርሃን ንህዝብኻ እስራኤል ከዓ ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ዒንተይ ካብ ረኣያ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ኣሜን። ወክሶስ ኣምላኽና ምስሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን። ልታ ጸሎት የቕሬታ እዛ ዙም መኒ ኣትዩ ደሎ ስክሪን ደብራ ደሎ ፉል ስክሪን ክገብሮ ደልየ ኣይከኣልኩን። ካልእ ሰብ ደኣትዎ እንተሃልዩ ስክሪን ፉል ግበርዋ ፕሊዝ። እሺ ከምዛ ደላታ ክንከይድ ኢና ክፍልታት ጸሎት እዞም ሓደሽ ረኣትኹም ካብ ሰላም መጻኹም ማማ ኣስሊ ነጻ ተሃሊኺ ክፍልታት ጸሎት ክትጽሊ ኢልና ራዲያቆኒ እሺ ናባኸያ ማማ ኣስሊ ክፍልታት ጸሎት ኣብ ስክሪን ጌረልክ ኣለኹ። እሺ እምበኣር ግዜ ክንቁጥብ ኣነ እዚኣ ክጽልያየ ኣብ ኔክስት ክበኬ ክፍልታት ጸሎት ኤልሳብ ማማ ኤልሳቤጥ እሺ ሓራይ ማማ ኤልሳቤጥ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒ። ምክንያቱ መሬት ኣብ መቃብር ኣይወድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ኣብ ቅዳስ ካብ ቅዳስ ትኪት ተንሲእኪ ናብ መድህንኪ ብንስሓ ኦ ኣምላኸይ መሓረንን ኣድህነንን እንዳበልኪ ተማሕፀኒ ኢሉ። ስብሃት ንኣብ ንወልድ መንፈስ ቅዱስ ይቕንየለይ። እንዘከን እሺ ማማ ሙሉ መዋል ሰብ ዘይውዳእ እሺ መዋል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት መሃለወክ ነይሩ። ግን ከ እቲ ጽይፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘላለማዊ ፍርድኻ እምብርካኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጠ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ
ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናውቃዕኹ ኦ ኣምላኽ ኣነ ገበነኛ እየ እሞ የቕረበለለይ እብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። ዲያቆነይ ይቅርታ أكيد لخي ماما أصلي هو راي ونس تدن صليلنا هراي او ንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ እቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳባት ካበይ ያርሕቕ እዩ ነታ ሕምምቲ ነፍሰይ ብኽንቲ ኣዝያ ሃለዋታ ጠፊእዋ ኣሎ እሞ ናብ ጸሎት ምንቕቓሕ ኣበግስ እያ ኣሜን። ምክንያቱ ንስኺ ከኣሊትን ምሕረት እትልመን ኣላይት ኣደይ ኢኺ ኣዶ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ሃሌሉያ ኣሜን آمين هللويا ممهر سارة أو قويتا بزالي تزيئة هراي ዲያቆነት ወጎይታ በዛሌት እዚኣና እሞ ብዘይ ኃጢአት ክንሃድር ሃልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካው ንዘላለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኹነልና ኣንቲ ኩሉ ንኣኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሃኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ኣሌት እዚ ንዘለዓለም ተድህነናን ተቑበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኣሜን ኦ ጎይታ ምህረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መቆቤ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እሞ መሃረንን ንነፍሰይ ኣድህና እናበልኩ ጽሊ ኣለኹ ኦ ጎይታ ባኻ ተወኪል ኣለኹ እሞ ኣድህነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን آمين آيفون تبل إدنا ألعلنا لنا ثلاثة سباتيخن آيفون يلكن تأتوا نايمن تخون حجي أيدنو ناتي يا كون محاري هالشي ما هنبل هو يعني بخير هراي ماما ولدو ويس ماما فرويني ويس النايت أنا مام أفرويني هالشي مقع سلام متاخي يلمتكي آمين آمين قاعدة حنطلعكم ماشي إذا أقولوا علقويتا دي حنببا هو أولع الغيطة هراي تا سكرين قرب دعا بيتا بلالي ديكون بليس أبزي سكرين أبياتني مني حيزو الله أنا كفت كوان هراي ولا ماكسيما برايك ألكون هراي أقولوا علقويتا بآخا مأمانن نسمكا مزمارن سنة إيوما محرتكا أبسط صباح حق أنتكا دما ليتي أزمتو آمين كاتسلي ቅዱስ እግዚአብሔር ቅዱስ ሓያል ቅዱስ ህያብ ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ህያብ ዘይመውት ኣብ ዮርዳኖስ ተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ህያብ ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ምስጋና ናብ ሰማይ ዝዓረገ ኣብ የማን ኣብኡ ዝተቐመጠ ኣብ ህያዋን ሙታን ክፈርድ ከዓ ከም ብሓድሽ ክመጽእ እዩ እሞ ወጎይታ መሓረና
مسكانا نبونا نودي منفس قدسن لو من كل ساعة نزل علم آمين. آمين. ودي إيمش أرسلس قدس محرنا قبل دي ما يبقى نحن أبونا له أبيك مثلني. أشياء بالأول. أوكي thank you. You're welcome, Fred. ዲያቆን ስብሐት በራ እሺ ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓዲካ ሕደገልና ኦ ጎይታ በደልና ኣይትጸብጽበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕሙማት ህዝብኻ ብፀሓዮም እሞ ምእንትቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጎይታ መሓረና ኦ ካብ ሓጢአት ንጹህ ዝኾንካ ጎይታ ርድኣና ልማኖና ከዓ ተቐበለልና ክብርን ምስጋናን ብፍጹም መዓርግ ቅድስናን ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጸሊ ብሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ሰላም እብለኪ ኣለኹ ንስኺ ኻብ ንስቲ ብርኽቲ ኢኺ ፍረ ከርስኹ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እሞ ደስ ይበልኪ ኦ ፍስቲ ሓጢአትና ክሓድገልና ናብ ፍቅሪ ወዲኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ንዘለዓለም ዓለም ኣሜን ደይረኣኹኹም ሓደሽ ደኣተኹም እንተሃሊኹም ዘየንበብኩም ንገሩን ኢኹም ዶክተር ክፍላይ ምስጋና ንቅድስት ድንግል ማርያም ክትጽልዩልና ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቅር ወድኺ ጸሎትና ኣዕርግልና ኣሜን ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለትክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለትክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን እሺ ሓፍትና መዓዛ መእተዊ ጸሎተ ሃይማኖት እራይ ዲያቆን ሃወይ ክብርና ኣምላኽ ይኹን ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ነፍስና ስለዘድሓንና ነመስግነኪ ኦ ጎይታይን ንጉሰይን መድሓኒን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልተኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ነብስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና ኣሜን ይቀኒለይ ዲያቆን ሓወት ኣሜን ኩለና ናይ ሃይማኖት ጸሎት ናይ ሃይማኖት ጸሎት ሓውና ዲያቆን ኣብኤል ክጽልየልና እዩ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ሓደ እግዚኣብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ክትፍጠር ንስኡ ህልው ብዝኾነ ወልድ ኣብ ዋሕድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ
ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ መዓረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሰይቲ መዓልቲ ካብ ሙታት ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማነ ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግሥቱ እውን መወዳእታ የብሉን። ጐይታን ሕያውን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ እውን ንኣምን። ምስ ኣብን ምስ ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሐዋርያት ጉባኤ ብዝኾነት ሓንቲ ቅድስቲ ቤተ ክርስቲያን ንኣምን። ሕድገት ኃጢአት ብሓንቲ ጥምቀት ንኣምን። ትንሣኤ ሙታትን ንዘለዓለም ዝመጽእ ሕይወትን ተስፋ ንገብር። ኣሜን። ኣሜን። ኦ ጎይታ ጸሎትና ሰሚዕኻ ሓጢአትና ሕደገልና። ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን ክሪያ ላይሶን እሺ ማማሙሉ ቅዱስ ቅዱስ ማማሙሉ ቅዱስ ቅዱስ ክትጽልይልና እሺ እምበኣር ኣብ ኔክስት ክህበኪ ክሳብ ትዳለዊ ኢድ ሓፍ ዝበለ ትርኢ ኣለኹ ሓንቲ ናይ ማማ ብረያ መስለኒ እወ ኣነ ዲያቆን ወደይ ከመይ ውዕልኩም ኩልኩም ተዘራቢት መድህን ዓለም ከንብባ እወ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻ ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥናን ብዘይፍላጥናን ዝሰራሕናዮ ስውርን ግሁድን ዝኾነ ሓጢአትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቅረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቕዓት ግበረና። እሺ በከመ ምሕረትከ አምላኬ
አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ስምካ ይቀደስ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጌራና ሎሚ ሃበና ንሕና ንዝበድሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለክ ኣለኹ ባዕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ፀባኦት ሰላም እብለክ ኣለኹ ንስኺ ካብ እንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ምእንተ ካሓድገልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና ጸሊኽ ምሕረት ለምንልና ንዘለዓለም ዓለም አሜን። ኦ ጎይታ ኣብዛ መዓልቲ ኣብ ቅድሚኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ትቅድስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብሪ ግርማን ውዳሴን ዘለካ ማዕሬኻ ምስ ዝኾነ ዋሃብ ሂወት ምስ ዝኾነ መንፈስ ቅዱስን ምስጋና ይግብአካ ሕጅን ንዘለዓለም ዓለምን አሜን አሜን። ድሕሪ ነፍሲ ወከፍ ሰዓት ዝጸለ ጸሎት ኦ ጎይታ ማሕረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመልኣኻ ርህሩህ ነቶም ኣነ ዝቐዳማዮም ሓጢኣተኛታት እትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ሂወትና ቀናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቕያት ልብን ርድአና ብህልውንኦም ክንዕቆብ ብቅዱሳት መላእኽትኻ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኣምላኽ ኢኻ አሜን። እግዚአብሔር ዝተመስገነ ይኹን። ጸሎትና እግዚአብሔር ይስማዓዮ። ንመሃሮ ትምህርቲ ከዓ እግዚአብሔር ብመንፈስ ኮይንና ክንሰምዕ ነቶም ዝምህሩ ከዓ ብመንፈስ ኮይኖም ክምህሩ እግዚአብሔር ደግፈና አሜን።
ክብርን እግዚአብሔር ይኹን ስለ ዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይኹኖ ካብዚ ቀፂልና ዝሓለፈ ን4 ተኸታታሊ ሳምንታት መልእክቲ ጳውሎስ ናብ ሰብ ቆላሲስ ድሕሪ ምርኣይ ኣብታ 5ይቲ ሰሙን ከዓ ሬቪዥን ወይ ድማ ጹምቃ ጌርና መደምደምታ ጌርና ነርና ንሎም ድማ ከም ፍቓድ እግዚአብሔር ኣምላኽ ሓድሽ ኣርእስቲ ወይ ከዓ ሓድሽ ክፋል መልእክቲ ናይ ሐዋርያ ቅዱስ ጳውሎስ ናብ ሰብ ተሰሎንቄ ነታ ቀዳመይቲ መልእክቲ ክንሪኣ ኢና ንሎሚ እተን ንባባት ሓፃር ስለ ዝኾነት ሓደ ሰብ ከም ብበልናዩ ንሎሚ ድሒርኩም ደኣትኹም ተሃሊኹም እስኪ ቸክ ክገብር ያ ኩላትናቶም ድፀናሕና ኢና ዶክተር ክፍላይ ተሃሊኹም ዶክተር ተዘይሃሊኹም ከዓ መምህር ሳራ ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ከተንብቡልና እሞ ናብቲ ዲስካሽን ክንኣቱ ኢና ጳውሎስን ስልዋኖስን ጢሞቴዎስን ናብ ማሕበር ሰብ ተሰሎንቄ ብእግዚአብሔር አቦናን ብጎይታና ኢየሱስ ክርስቶስን ጸጋን ሰላምን ይውረድኩም አሜን ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩምን ጻዕሪ ፍቕርኩምን ትዕግስቲ ተስፋኹምን ኣብ ጎይታና ኢየሱስ ክርስቶስ ከብ ኮርና ኣብ ጸሎትና ኩሉ ሳዕ እናዘከርናኩም ብዛዕባ ኩላትኩም ንኣምላኽ ነመስግኖ ኣሎና ኣቱም ብኣምላኽ ፍቁራት ኣሕዋትና ንሕራይኩም ስለ ዝፈለጥና ኣባኻትኩምን እንታኻትኩምን ከመይ ከም ዝነበርና ከምቲ ትፈልጦ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከዓ እዩ እምበር ብቓል ጥራይ ኣይመፀኩምን ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም ስለዚ ነቶም ኣብ መቄዶንያን ኣካይያን ዘለዉ ኩላቶም ኣመንቲ ኣርኣያ ኮንኩምዎ እምነትኩም ብኣምላኽ ናብ ዘሎ ሰፈር ስፍራ መፅያ ኣላ እምበር እቲ ቃል ጎይታስ ካባኻትኩም ኣብ መቄዶንያን ኣካይያን ጥራይ ኣይኮነን እተሰምዐ እሞ ክንዛረበሉ ኣየድልየናን እዩ ነቲ ህያውን ናይ ሓቂ ኣምላኽን ከተገልግሉ ነቲ ካብ ምውታት ዘተንስኦ እሞ ካብቲ ዝመፅእ ቁጣዓ ዘድሕነና ወዱ ኢየሱስ ከዓ ካብ ሰማያት ክትፅበዩ ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩምን እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም ቃል ሕይወት ተስማዕልና ኣሜን ስለናይ ኩሉ ጊዜ ተሳትፎኩምን ኣገልግሎትኩምን እግዚአብሔር ጸጉ የብዛሓልኩም ሃራይ ስድራ እግዚአብሔር ንሎሚ ከም ፍቓድ እግዚአብሔር እታ ቀዳመይቲ ምዕራፍ ክንዘራረብ ኢና ሁላትና መጽሓፍ ቅዱስ ኣብዚ ስክሪን ኣለና ወይ እውን ብሞባይልናን ኣብ ገዛና እውን መጽሓፍ ቅዱስ ሒዝና እንድሕር ሃሊና ዳተረድእና ንከታተላ ኩላትና ዲስካስ ክንገብር ሓሳብና ክንህብ ስለ ዝኾንና ማለት እዩ እዚኣ ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ መዓስን ብኸመይን ኣብ ከመይ ኣጋጣምን ተጻሒፉ እንድሕር ኢልና ብሓፈሻ 5 ምዕራፋት እያ ሒዛ ደላ እዛ ቀዳመይቲ መልእክቲ ጳውሎስ 2 መልእክቲ ጽሒፉ ናብ ተሰሎንቄ ቀዳማይን ካልኣይን መልእክቲ ጽሒፉ ናብ ከተማ ተሰሎንቄ ናብቶም ኣብ ተሰሎንቄ ዝነበሩ ሰባት ዝጽሓፎ መልእክቲ እዩ ንሎም ንሪኦ ቀዳማይ መልእክቲ ጳውሎስ ናብ ሰብ ተሰሎንቄ ኮይኑ ካብተን 5 ምዕራፋት ነታ ቀዳመይቲ ምዕራፍ ዲስካስ ክንገብር ኢና ቅድሚ ናብቲ ትሕዝቶ ምእታውና ግን ከምዚ ንሪኦ ዘለና እቲ ናይ ጳውሎስ መልእክቲ ናብ ሰብ ተሰሎንቄ እዩ ተጻሒፉ ተሰሎንቄ ኣበይ ቦታ ይርከብ መን እዮም ቶም ሰብ ተሰሎንቄ ንምርኣይ
ተሰሎንቄ ማለት በዝናይ ሕጂ ዘሎ ኣፀዋውዓ ኣብ ግሪክ which is ኣብ ኤውሮጳ ኮይኑ ኣብ ግሪክ እትበሃል ሃገር እትርከብ ተሰሎንቄ ወይ ከዓ ብእንግሊሽ ጎግል ክትገብርዎ ተኽኢልኩም ተሳሎኒኪ ትበሃል ብትግርኛ በዝናይ መጽሓፍ ቅዱስ ቋንቋና ከዓ ተሰሎንቄ ይበሃል ካብ ግሪክ እታ ዝዓበየት ካልአይቲ ከተማ ማለት እያ እታ ርእሲ ከተማ ወይ እታ ዝዓበየት ከተማ ኣቴንስ ክትከውን ከላ ኣቴንስ ኣብ ግብረ ሐዋርያት ተደጋጋሚ ተጠቂሳ ደላ ዝዓበየት ከተማ ርእሲ ከተማ ናይ ግሪክ ኮይና ብዕቤታን ብብዝሒ ህዝባን ከዓ ካልአይቲ ከተማ ናይ ግሪክ ተሰሎንቄ እያ ወይ ከዓ ተሳሎኒኪ ንብላ ዴማስ ናሐዋርያ ቅዱስ ጳውሎስ ገዲፍዎ ንድሕሪት ተመልሰላ ካብቲ ቅዱስ ኣገልግሎት ተፈሊ ብጭራሕ ምራሕ ናይታ ከተማ ተሳሒቡ ዝወደቐላ ካብቲ ኣገልግሎት ናይ ክርስቲያን ዝወደቐላ ዓባይ ከተማ እያ ስለዚ ሐዋርያ ቅዱስ ጳውሎስ ክልተ መልእኽቲ እዩ ናብዛ ከተማ እዚኣ ናብቶም ኣብኡ ዝነበሩ ህዝቢ ጽሒፉ ኣብቲ ግዜ እቲ ተሰሎንቄ ኣብ ትሕቲ ግዝኣት ሮማ እያ ነይራ ከምቲ ንዝክሮ ኩላትና ኣብቲ ክርስቶስ ዝተሰቕለሉ እዋን ንግስነት ናይ ሮማ ኣብ ዓለም ዓብሊሉ ስለ ዝነበረ ሮማን ኢምፓየር ዝበሃል እቶም ኣብ ሂስትሪ ተማሃርኩሞ ማለት እዩ ፔርሺያን ኢምፓየር ሮማን ኢምፓየር ኦቶማን ኢምፓየር ዳበለ ብዙሕ ኢምፓየራት ስለ ዝሓለፈ ወይ ንግስነት ስለ ዝሓለፈ ኣዝዩ ሓያልን ንብዙሕ ዓመታት ዝገዝእ ዝነበረ ኣብ ዓለም ኣብ ግዚኡ ዝሓየለ መንግስቲ ዝነበረ መንግስቲ ሮማ እዚ ሕጂ ጥልያን ሃገር ተባሂሉ ደሎ ብመንግስቲ ሮማ ዝፍለጥ ዝነበረ በዓል ንጉስ ቄሳር ዘመሓድሮ ዝነበረ ኣብቲ ግዜቲ ኣብ ግዜ ስቕለት ናይ ክርስቶስ ማለት እዩ ሽዑ ኣብ ትሕቲ ግዝኣት ሮማ እያ ነይራ እዛ ከተማ ተሰሎንቄ መቄዶንያ ናይ ዝተባሃለ ግዝኣት ሮማ ቀንዲ ከተማ ነበረት ሕጂ እንታይ ኢና ክንብል ፀኒሕና ናይ ግሪክ ዋና ካልአይቲ ከተማ እያ ኣብቲ ግዜቲ ከዓ መቄዶንያ ናይ ዝተባሃለ ግዝኣት ሮማ ኣብ ትሕቲ ግዝኣት ሮማ ዝነበረ መቄዶንያ ናይ ትበሃል ዓዲ ናታ ከተማ ነበረት ይብል መቄዶንያ ሕጂ እውን ከየዳናግረና ኣብ ኤሽያ ይቕሬታ ኣብ ኤውሮጳ ኣብኡኻ ኣብቲ ሳውዝ ኤውሮጳ ዘለዋ ሃገራት ኣብቲ ጎረቤት ግሪክ ኖርዝ መቄዶንያ ወይ ከዓ ሰሜን መቄዶንያ ትበሃል ሃገር ኣላ ኣብ ግሪክ ከዓ መቄዶንያ ዝበሃል ቦታ ኣሎ ንእግሪ መገድና ንኣፍለጦ ንክኾነና እዛ ኖርዝ መቄዶንያ ትበሃል ሃገር ርእሳ ድኻለት ሃገር ኮይና ሽም ግን መቄዶንያ ኢሎም እዮም ነታ ሃገሮም ድፅውዕዋ ነይሮም ግሪካውያን ድማ ብታሪክ እቲ መሬቶም መሬት መቄዶንያ ይበሃል ስለ ዝነበረ ገለ ክፋል ናይ ግሪክ እውን ከምዚ ስቴት ወይ ፕሮቪንስ ንብሎ ከዓ መቄዶንያ ይበሃል ዓብይ ቦታ ስለ ዘለዎም ብፍጹም መቄዶንያ ኢልኩም ንሃገርኩም ሽም ኣይተውፅላን ኢኹም መቄዶንያ ናትና ኢሎም ኣብ ሓደ ከተማ ኣብ ሓደ እዋን ክሳብ ፍርቂ ሚሊዮን ድኸውን ህዝቢ ሰልፊ ወፂኡ ቅድሚ 4-5 ዓመት ገለ ሕጂ ዝቕርብ እዋን ኣብ ዓለም ከዓ ድምፆም ተሰሚዑ እቲኣ ኖርዝ መቄዶንያ ተባሂላ ክትስየም ፀዲቑ ሕጂታ ጎረቤት ግሪክ ኮይና ደላ ሃገር ኖርዝ መቄዶንያ ትበሃል እዚኣ ሎም ንዘራረበላ ዘለና ተሰሎንቄ ግን ኣብቲ ግዜቲ መቄዶንያ ናይ ዝተባሃለት ኣብቲ ግዜቲ ናይ ሮማ ግዝኣት ዝነበረት ከተማያ which is ሕጂ ከዓ ኣብ ማእከል ግሪክ ትህሉ ዘላ ኮይና ዝዓበየት ከተማ ናይ ግሪክ እያ ሕጂ ካልአይቲ ዝዓበየት ከተማ ስለዚ ናብዚኣ እዩ ሐዋርያ ቅዱስ ጳውሎስ ነዚ መልእኽቲ ዝፅሒፍዎ ሐዋርያ ቅዱስ ጳውሎስ ኣብ ፊልጵስዩስ ነይሩ ነቶም ህዝቢ ሰቢኹ ኣገልጊሉ ንፊልጵስዩስ ሓዲጉ ናብ ተሰሎንቄ ናብ ግሪክ ናብ ተሰሎንቄ ብምኻድ ኣብኡ ቤተ ክርስቲያን መስሪቱ ንመጀመርታ ግዜ ክብርና ኣምላኽ ይኹን ኣብዚ ንመሃሮ ዘለና ንእግሪ መገድና ናይ ጳውሎሳት ትምህርቲ እንተሪኢና ኣብ ብዙሕ ዓድታት ኣብ ብዙሕ ሃገራት እናኸደ ቤተ ክርስቲያናት ይምስርት ቤተ ክርስቲያናት ይሃንጽ
ክርስትና የስፋሕፍሕ ነይሩ ሓደ ሰብ ሃዋርያ ቅዱስ ጳውሎስ ምስቶም መገላግልቱ መተዓይቱ ኮይኑ ግን እዚ ዘይበሃል ኣብያተ ክርስቲያናት ሰሪሑን ክርስትና ኣስፋሕፊሑን ሃዋርያ ቅዱስ ጳውሎስ ኩልና ከም ንፈልጦ ጎይታ ን12 ሃዋርያት ልኢኹ እዩ ኣብ ዓለም ምሉእ ክርስትና ናባና በፂሑ ዘሎ እና ሃዋርያ ቅዱስ ጳውሎስ ኣብ ተሰሎንቄ ቤተ ክርስቲያን መስሪቱሎም ኣብቲ ግዜቲ ግን ጎንቲ ክርስትና ኣይሁድ ንክርስቶስ ኣይተቐበልዎን በቲ ናይ ኦሪት እምነቶም ከዓ እሶም ከዓ እምነቶም የስፋሕፍሑ ነይሮም ካብ እስራኤል ወፂኦም ኣብ ኤሽያን ኣብ ኤውሮጳን ኣብ ካልእ ቦታን እቲ እምነት ኣይሁድ የስፋሕፍሑ ስለ ዝነበሩ ናብ ግሪክ መፂኦም ከዓ ናብቲ ናይ ሽዑ መቄዶንያ ዝበሃል ቦታ መፂኦም ኣብታ ተሰሎንቄ ከተማ ከዓ እምነት ኣይሁድ ምሂሮም ነቲ ህዝቢ ናብ እምነቶም ከእትውዎ ብዙሕ ይፅዕሩ ስለ ዝነበሩ እቶም ህዝቢ ከዓ እምነት ኣይሁድ ትምህርቲ ኣይሁድ ስርዓት ኣይሁድ ንክቕበሉ ድልዋት ኮይኖም ነይሮም ቅድሚኡ ኣረማውያን እዮም ነይሮም ግሪካውያን ከም ንፈልጦ 12 ኣማልኽቲ ነይሮሞም 12 ጣዖታት ኣማልኽቲ ነይሮሞም ናይ ፀሓይ ኣምላኽ ናይ ዝናብ ኣምላኽ ናይ ሓዊ ኣምላኽ ናይ ፈውሲ ኣምላኽ እናበሉ 12 ኣማልኽቲ የምልኹ ነይሮም which is ኣረማውያን ዘይኣመንቲ መምለኽቲ ጣዖት እዮም ነይሮም ኣይሁድ ከዓ በትናቶም እምነት ኣይሁድ ንክኸዱ ኢሎም ኣብ ግሪክ መፂኦም እምነቶም ይሰብኩ ነይሮም እቲ ህዝብቲ ከዓ ሰሚዕዎም እምነት ኣይሁድ ንምቕባል ድሉ ኮይኑ ነበረ ኣብዚ ከዓ ሃዋርያ ቅዱስ ጳውሎስ ጣልቃ ብምእታው ነቲ እምነት ኣይሁድ ነቲ ናይ ኦሪት እምነት ከይቅበሉ እቲ ብሉይ ፈሪሱ ክርስቶስ ተወሊዱ ንምድሓን ዓለም ኣብ መስቀል ተሰቂሉ ብደሙ ድተበጀወ ኣምላኽ ከም ዘሎ ክርስቶስ ዝበሃል ኣምላኽ ኣብ መስቀል ተሰቂሉ ከም ዝተበጀወ ነቶም ህዝቢ ሰቢኹ ክርስቲያን ክገብሮም ከዓ ጣልቃ ኣትዩ ስብከቱ ጀሚሩ በዚ ከዓ ኣይሁድ ስለ ዘይተሓጎሱ ብዙሕ ይፃብእዎን ኣብ ልዕሊኡ ከዓ ተሲኦም ወይ ከዓ ንተቃወምኡ ተላዒሎም በዚ ጉዳይ ማለት እዩ እዚ ምስ ኮነ ሃዋርያ ቅዱስ ጳውሎስ ንተሰሎንቄ ገዲፉ ናብ ቤርያ ኸይዱ እዚ እውን ኣብቲ ከባቢኡ ሃዋርያ ቅዱስ ጳውሎስ ቤተ ክርስቲያን መስሪቱ ናብ ቤርያ ኸይዱ ኣብኡ ንዝተወሰነ እዋን ድሕሪ ምፅንሑ ከዓ ንቆሮንጦስ ዓቢሉ ኸደ ቆሮንጦስ ድማ ኣብ ውሽጢ ግሪክ ኮይኑ እዚ መፅሓፍ ቅዱስ ዝረኣናዮ መልእክቲ ጳውሎስ ናብ ሰብ ቆሮንጦስ ዝብል ኣብ ግሪክ ይደሎ ወላሱ ካብ ኣቴንስ ካብታ ርእሲ ከተማ ናይ 1 ሰዓት ብመኪና ኬድካ ናይ ሃዋርያ ቅዱስ ጳውሎስ ኣዝዩ ዓብን ግሩምን ቤተ ክርስቲያን ዘለዎ ክፋል ዓፅሚ ናይ ሃዋርያ ቅዱስ ጳውሎስ ዘለዎ ቤተ ክርስቲያን ኣሎ ንእግሪ መገድና ኣብ ቆሮንጦስ ማለት እዩ ሃዋርያ ቅዱስ ጳውሎስ ናብኡ ኸይዱ ብድሕሪ እዚ እቲ ተሓጋጋዚኡ ዝነበረ ከም ንእሽተይ ሓዉ ከም ውሉዱ ኮይኑ ዝሕግዞ ዝነበሩ ብፃዩ ጢሞቴዎስ ብዛዕባ ናይ ተሰሎንቄ ቤተ ክርስቲያን ናይታ መስሪትዋ ዝኸደ ምስ መስረታ ኣይሁድ እዚ ንስርዓት ኣይሁድ ክቃወም ንእምነት ኣይሁድ ዝፃረር ትምህርቲ ይሰብኽ ኣሎ ኢሎም ሰጊጎሞ ስለ ዝነበሩ ገዲፍዋ ይወፂ ነይሩ ምክንያቱ ኣይሁድ ንክርስቶስ ኣብ ዓዶም ኣብ እስራኤል ጥራይ ኣይኮነን ሰቂሎም ቀቲሎሞም ወንጌል ናብ ዓለም ሙሉእ ክስፋሕፋሕ ክኸይድ ከሎ ከዓ ጎንቶም ሃዋርያት እናኸዱ ከዓ ይቃወምዎም ነይሮም እዮም ብዛዕባ ክርስቶስ ከይትሰብኩ እናበሉ ብዙሕ መከራ የውርዱሎም ስለ ዝነበሩ ሃዋርያ ቅዱስ ጳውሎስ ድማ ናብ ግሪክ ከይዱ ቤተ ክርስቲያን ምስ መስረተ ምስ ተፃብእዎ ከይዱ ስለ ዝነበረ ብዛዕባታ ገዲፍዋ ዝኸደ ከተማ ተሰሎንቄ ጢሞቴዎስ ብዝርዝር ብፅሑፍ ገይሩ ይነግሮን የረድኦን ነይሩ በዚ ምክንያት ከዓ ነቶም ኣብ ተሰሎንቄ ዝነበሩ ገዲፍዎም ዝወፀ ህዝቢ ብሰንኪ ኣይሁድ እዘን መልእክታት ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ብምፅሓፍ ነቶም ህዝቢ የፀናንዖምን የበራትዖምን ነይሩ ስለዚ እቲ ቀንዲ መልእክቲ ናይ ሃዋርያ ቅዱስ ጳውሎስ ናብ ሰብ ተሰሎንቄ እንታይ እንድሕር ኢልና ነቶም ኣብኡ ዝነበሩ ክርስቲያን ነቲ እምነት ኣይሁድ ሓዲጎም
اتحقني أمنت كريستوسيو اتينا 5500 عامت سب أبارنت كوينو زتصبيه زنبره كولدي تباهيلو بتنبي زتنقرلو مسيح كريستوس نسو توليدو بجع عالم كوينو أمسكال مويتيو الساعة غنعت أمنتي لهم نا أيهود قديفهم نبقاولس سميعهم كريستيان سلازغانو نزوم سبات زيهم نمتببعن نمتصننا عنيرو كند علامهم أفت ملختاتو خاء بزعبا أمنتهم نت أمنت بمقبالهم أب أمنتهم صناعات بمنبارومن نحد حدهم يفقروا بمنبارومن بزعبازي إزيس للسمعة أمسجينهم مساعتهم كله خاء نتابعة كريستيان مسريت لهم خير كله كميز نبرة كمي عينت هيوت كم زنبرة كمي عينت فقرين عقل قلوت المساعتهم كم زنبرة خاء يتكس أبزن صحفاته أفتى بيت كريستيان حطوتات تلعائلو نيرو بزعبا داغماي مساعت كريستوس مخنياتو حدش خوينهم بزعبا كريستوس كما هارو غلو اتسماين مدن زفتره فتاري اتنا أدامن هيوانن أيهود فلطوهم نأدامن هيوانن كاب قالقالكا توليدا خد حنكا يلو እግዚአብሔር ተስፋ ከምዝሃቦም ይፈልጥዮም ስለዚ እሱ መፂኸም ድድሓኖም ተሰቢኾም ምስ ተቐበሉ ካልኦት ወሳኺ ትምህርቲ እንታዮም ተማሂሮም ክርስቶስ ዳግማይ ከዓ ንፍርዲ ክመጽእ እዩ ድብል ትምህርቲ ስለ ዝተማህሩ ብዛዕባ እዚ ከዓ ሕቶታት ነይርዎም ብዙሕ ሕቶታት ይሓቱ ስለ ዝነበሩ ብዛዕባ ዳግማይ ምጽአት ናይ ክርስቶስ ብዛዕባ ትንሳኤ ሙታን ከዓ ሐዋርያ ቅዱስ ጳውሎስ ኣብዚ ትምህርቲ እዚ ጽሒፉሎም ንረክብ ማለት እዩ ቅድሚ ክርስቶስ ምምጽኡ ቅድሚ እቲ ዳግማይ ምጽአት ወይ ድማ ትንሳኤ ዘጉባኤ ንብሎ ቅድሚ ዝሞተ ኣማኒ which is ኣብዚ ሕጂ ንሕና ዘለናያ ኣብዛ ደቂቕ እዚኣን ቅድሜና ዘሎ መዓልታትን ዓመታትን ዝሞቱ ሰባት ቅድሚ ክርስቶስ ዳግማይ ምምጽኡ እቶም ዝሞቱ ኣመንቲ ኣብቲ ዳሕራይ ክርስቶስ ምስ መጸ ዝረኽብዎ ዘለዓለማዊ ህይወት እንታይ ይኸውን ህይወቶም ናበዮም ዝኸዱ ዝብል ሕቶታት እውን የለዓዕሉ ስለ ዝነበሩ ብዛዕባ እዚ ሕቶታቶም ንምምላስ እውን ዝተጻሕፈ መልእኽቲ እዩ ክርስቶስ ከዓ መዓሲ ተመሊሱ ክመጽእ ምጽአት ጎይታ ኣሎ ክርስቶስ ዳግማይ ንፍርዲ ክመጽእ እዩ ንምድሓን ደይኮነ ንምስቃል ደይኮነ ንፍርዲ ክመጽእ እዩ ተባሂሎም ምስ ተነግሩ ከዓ ዋ መዓዝ ደኣ መጽእ ኸውን ካልኣይ ግዜ ዝብል ሕቶታት ስለ ዝነበሮም እውን ብዛዕባ ምጽአት ናይ ክርስቶስ እዚታት እውን ሐዋርያ ቅዱስ ጳውሎስ ኣብዚ ጽሑፉ ዘርዚሩ ኣረዲእዎም ጽሒፉሎም ኣሎ እታ ናይ መወዳእታ መልእኽቱ ነዚ መጽሓፍና ትጠምረልና ግና እንታይ ኢልዎም ክሳብ ዳግማይ ምጽአት ጎይታ ብህድኣት ዕዮኹም ዕየዩ እቲ ክርስቶስ ዝኣዘዘኩም እቲ እግዚኣብሔር ዝብለኩም እናገበርኩም ብህድኣት ብቅድስና ተመላለሱ ንምጽአት ጎይታ ብቅድስና እናነበርኩም ተጸበይዋ ዝብል መልእኽቲ ገይሩ ዝድምድም ስለዚ ሕፅር ብዝበለ ናይዛ መልእክቲ ጳውሎስ ናብ ሰብ ተሰሎንቄ ዕላማ መጽሓፊኣን ኣብ ከመይ ኩነታትን ተጻሒፋ ነዚ ይመስል ብሓፈሻ እቲ ትሕዝቶ ኣብ 6 ክፋላት ዝኽፈል እቲ ቀዳማይ መእተዊ እዩ ብድሕሪኡ ሞሳን ምስጋናን እቲ ሳልሳይ ከዓ ንጠባይ ክርስቲያን ዝጠቅም ማዕዳ ብዛዕባ ክርስቲያናዊ ህይወት ራብዓይ ድማ ትምህርቲ ብዛዕባ ዳግማይ ምጽአት ክርስቶስ እዩ ናይ መወዳእታ ከዓ ናይ መወዳእታ ምዕዳንን መደንደንታን ገይሩ ኣብ 6 ክፋላት ገይሩ ሐዋርያ ቅዱስ ጳውሎስ ጽሒፍዎ ንሎሚ ከም ፍቃድ እግዚኣብሔር ምዕራፍ 1 ክንሪኣ ኢና ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ክንርኢ ኢና ከይትርስዕዋ ተሰሎንቄ ማለት ኣብዛ ናይ ሕጂ ሃገረ ግሪክ ተባሂላ ትጽዋዕ ታሪኻዊት ሃገር እታ ዝዓበየት ካልአይቲ ከተማ ናይ ግሪክ እያ እቶም ዝኸድኩም ዝረኣኹሞ ዩኣርላኪ እቶም ዘይከድኩም ድማ እግዚኣብሔር ኣምላኽ ከድኩም ክትርእይዎ ጸጋን ጥዕና ንሃብኩም ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ቁጽሪ 1 ጳውሎስን ስልዋኖስን ጢሞቴዎስን ናብ ማሕበር ሰብ ተሰሎንቄ በእግዚአብሔር አቦናን በጎይታና ኢየሱስ ክርስቶስን ጸጋን ሰላምን ይውረድኩም በመባል
ኣብ ቁፅሪ 1 ሰላምታ የቕርብ ሐዋርያ ቅዱስ ጳውሎስ ኣብ ቁፅሪ 2 ጀሚሩ ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን ኣብ ጎይታና ኢየሱስ ክርስቶስ ከየብኮርና ኣብ ጸሎትና ኩሉ ሳዕ እናዘከርናኩም ብዛዕባ ኩላትኩም ንኣምላኽ ነመስግኖ ኣለና ይብል። ክብሪ ንኣምላኽ። ከምቲ ኣብ መእተዊ ክጠቕሶ ዝጸናሕኩ እቶም ሰባት ንጎይታ ምስ ተቐበሉ ክርስቲያን ምስ ኮኑ ሐዋርያ ቅዱስ ጳውሎስ እንታይ ገይሩ መጀመርታ ብዛዕባታ ኣባኻትኩም ዘላ እምነትን ፍቕርን ብዛዕባኣ ንጎይታ የመስጉነ ኢልዎም። ምክንያቱ ግብሪ እምነትኩምን ኣብዚኣ ኸነስተውዕለላ እምነትኩም ጥራይ ኣይኮነን ኢሉ ግብርኩም ጥራይ ኣይኮነን ኢሉ ግብሪ እምነትኩም እዞም ሰባት እዚኦም ምስ ኣመኑ እቲ እምነቶም እቲ ኣምላኾም ዝብሎም ተግባር ድማ ይፍጽሙ ስለ ዝነበሩ እዮም። ኣሚኖም ሰቃይበሉን እምነትን ግብርን ኣጣሚሮም ይኸዱ ስለ ዝነበሩ ነቲ ግብሪ እምነትኩምን ኢልዎም ጻዕሪ ፍቕርኹምን ንሓድሕዶም ከዓ ይፋቐሩ ስለ ዝነበሩ ፍቕሪ ስለ ድተሰብከሎም ምክንያቱ ክርስትና ተቐቢልካ ኣማኒ ኾንካ ዝገበርካ እንተገበርካ ኣብ ንሓድሕድካ ፍቕሪ ተደይብልካ ኩሉ ብዜሮ ረቢሑ ድጠፍእ ስለ ዝኾነ ከዓ ነዚኣ ትምህርቲ ሐዋርያ ቅዱስ ጳውሎስ ተረዲኦም ኣብ ንሓድሕዶም ዓብይ ፍቕርን ዓብይ ምክብባርን ስለ ዝነበሮም እሞ ከዓ ምስ ብዙሕ ፃዕርን ምስ ብዙሕ ፈተናን ኣይሁድ እምነትና ተደይ ተቐበልኩም ኢሎም ጸቕጥና ገበሩሎም ግዝኣት ሮማ ኣብ ልዕሊኦም ከቢድ ጽዕንቶ እናሃለዎ ከመይ ድበለ ፍቕሪ ነይርዎም ትዕግስቲ ተስፋኹም ኣብ ጎይታና ኢየሱስ ክርስቶስ ከብል ብክርስቶስ ኣሚኖም ንምጽኣት ጎይታ ከም ፍቓድ እግዚአብሔር ብህድኣት እናዓየዩ ብትዕግስቲ ይመላለሱ ስለ ዝነበሩ በዚ ነገር እዚ ኢሉ ከየብኮርና ኣብ ጸሎትና ኩሉ ሳዕ እናዘከርናኩም ብዛዕባ ኩላትኩም ንኣምላኽ ነመስግኖ ኣለና። ክብርና ኣምላኽ ይኹን። ካብዚ ንሕና እንመሃሮ ነገር እንታይ እዩ እንድሕር ኢልና ኣብ ንሓድሕድና ኩሉ ግዜ ጸሎት ክንጽሊ ይግባእ። እቲ ሓደ ስለቲ ሓደ ክጽሊ ግዲ እዩ። ኣብ ጸሎትና ኩሉ ሳዕ እናዘከርናኩም ክብርና ኣምላኽ ቤተ ክርስቲያንና ኩሉ ግዜ ስለ ኣገልገልታ ስለ ህዝባ ስለ ሰላም ስለ ቤተ ክርስቲያን ስለ ሃገር ስለ ዝናብ ስለ ኣፍላጋት ማያት ስለ ሕሙማት እናበለት ዘይትጽልዮ ጸሎት የለን። ክብርና ኣምላኽ ንሕና ከዓ ብውልቅና ስለ ሓድሕድና ክንጸላለ ስለቶም ዘገልግሉና ዘለዉ ኣቦታትናን ኣሕዋትናን ክንጽሊ ስለቶም ሓሚሞም ኣብ ገዝኦም ደቂሶም ዘለዉ ኣሕዋትናን ኣሓትናን ደቅናን ኣቦታትናን ኣዴታትናን ክንጽሊ ከም ዝግባእ ኩሉ ግዜ ከየብኮርና ኢኻ ኢሉ ስለዚ ኣብ ጸሎትና ኩሉ ግዜ ስለ ነፍስና ጥራይ ደይኮነ ስለ ኩሎም ኣሕዋትን ኣቦታትናን መምሃራናን ክንጽሊ ከም ዝግበአና ክንጽሊ ከለና ግን ከምታ ኩሉ ግዜ ንመሃራን ሕጂ እውን ኣብዚኣ ተጠቂሳ ደላ ንኣምላኽ ነመስግኖ ኣለና እናጸለና ንኣምላኽ ነመስግኖ ኣለና። ኩሉ ግዜ ጸሎት ምስ ምስጋና ይንኸይድ። ኣብ ቤተ ክርስቲያንና ኣቦታት ክጽልዩ ከለዉ ወላ እዛ ንኣኩተከ እግዚኦ እንድሕር ርኢናያ ጸሎትን ምስጋናን እያ። ኣቡነ ዘበሰማያት እንድሕር ርኢናያ ጸሎትን ምስጋናን እያ። ኩሉ ቅዳሴናን ኩሉ ስብሃታትናን ጸሎትን ምስጋናን እያ። ክንጽሊ ከለና ንኣምላኽ ደው ኢልና ከም ዝግበረለይ ኢልና ጥራይ ኮንና እናሓቶ ብምስጋና ጀሚርና ኢና ንእግዚአብሔር ኣምላኽ እንደልየ ነገር ከዓ እናሓቶ እኳ ደኣ ልዕለቲ ከም ዝግበረለይ ከም ዝሃበኒ ዝብል ልመና ምስጋናና ይክበዝሕ ዘለዎ እዚኣ ኩሉ ግዜ ከነስተውዕለላ ድበዝሕ ሰብ ኣብ ቅድሚ ኣምላኽ መፂ ተደፊኡ ጉዳዩ ኣፍሲሱ እዩ ዝኸይድ እታ ግብእቲ ግን ሞር ኣብ ምስጋና ክንጸቅጥ ኣብ ምስጋና ከነድህብ ይግበአና ምክንያቱ ኣምላኽ ከም ዝግበረለይ ከም ዝሃበኒ እንታይ ከም ዘድልየካ እግዚኣብሔር ከይነገርካዮ ይፈልጥ እዩ
أبوتاتنا أبصلتهم تايم دبلو زأنبل نسألو يهوب فتوتنا كي لمنا يو دلاينا زهبنا سلازي انتاي خا تدلي انتاي خا أدلي كادولو إجزابير يفلتيو سلازي حيلنا أمسغانا خخونا له كنصل خلنا إنام ماررنا إناقرم ربنا ديكونا إنام مسغنا كنصل خمس قبلنا خا يمهرنا مالتي أتوم بأملاخ فقرات حواتنا محرايكم سلازي فلتنا أباخاتكمن مأنتاكمن كمي كم زنبرنا كم اتفلتوا اتوانجيلنا بحيلن بمنفس قدسن ببزوح مردان كأيمبر بقال تراي أي متصفكمن كبرن إجزابير يخون أتوم بأملاخ فقرات حواتنا أبزي حانتنا تقنوا سدينا أتوم بأملاخ فقرات أحواتنا نحن أحواتنا بمنينا أحوات بقويتاينا أحوات من الباش بسجا كنراقب عين خيلن نخون ببو بدن ولد أحواتنا يسجا أيكوننا كنكون نخيلنا جن بقويتا بأملاخ فقرات أحواتنا يلون كاببونا كابدينا زتولدو أحوات اللونا حكي وبسجا سلستولدو أحواتنا يم نحنا دما كاماين كام منفس قدسن داغماي توليدنا إنا كم تعوانجيل يوحنس معراف سلسة زلو بتمكت كاماين كام منفس قدسن توليدنا دك سلاسي خوينا إنا إجزابير أبونا خوينو نحنا ورستو خينا سلازي أنا أملاخ أبوين دحر خوينو نسخي أبوهم أملاخ دحر خوينو حدا بولنا حدا ولاد لنا مالتي سلازي بأملاخ انتاينا فقرات أحواتنا سلازي إنا ولا بالسقا ببون بدن حاوخا نزي كونا بقويتا حاويو بأملاخ حاويو نبلو كاب حدا إجزابير أبو كاب فتاري سلا اتولدنا حدا أبو سلا زلنا مالتي اتوانجيلنا بحيلن بمنفس قدسن ببزح مردانين بر بقال تراي كونن متيكم يلو أبزي آخر نستوعب لله بقدامي وانتن كيف نعنيرنا حدا فتار زي أمن سب أب يونيفرسا آتيو تيولوجي غمار غالي تيولوجي ينكون غالي تمزي سوشيولوجي أنثروبولوجي أركيولوجي تمهار ميديسين تتصنع كالا تتصنع تيولوجي تمهيرو بي اتش دي سرح خيل بروفيسور كون خيل جن فتار يلن دبل أب فتار زي أمن سب مصحف قدس كمهار خالي نفلطاتو وي ننجيرو وي نسرحيل مالتي كم زخونه تمرت تماهيركا اب يونيفرسيتي ممر كونكا تقصر مبلع انجيراخا تيولوجي تماهيركا فتار زي امن كله اب يونيفرسيتي ممر كوين تقصيرو كسرح خالي كم بروفيشن كم سراح كم منጫታዊ كريي يخالي حوارا قدس باولوس كينتايلو بقال ጥራይ ሆነ እንታይ ዳ ወንጌልና በኃይልን بمنفس قدسن ببزوح مردائن إيو كم تبقى داماي تقصنا ياسي حوارا قدس بيتروس أب حانت سبكتي سلسة شح نفسات أمينو أتميغو مغنياتو السو آماني سلزنبرة ويشتو منفس قدس مليئو سلزنبرة مليئو سلزفساسيو منفس قدس سلزلوو نسابات كا بمنفس بمرداء همزاب زيادة تقيساد الله بحيل بمنفس قدس بمرداء وانجيل سبق سلزنبرة منفس قدس وريدوم مقلاص وريدوم تم سباتتيهم بحانت سبكت سلسة شح سبعي تتأميقهم مالتي إذا بديك والعسبيت مالتي كبرنا عمله سلازي بقال بطبب بخلال زربا بملفلاف سقيلكا بمفلات ديكونا بمنفس قدسن بحيلن بمرداءن ايو از وانجيلزن اباهم زمت سايلو سلازي ابز كلاتنا كنردو زلنا مصحف قدس سلاز فلتكا سلاز تزاربكا سلاز مهاركا تفر مالت ايكونا ابزو حاجرات አለው ካህናት ኮይኖም አብ ቤተ ክርስቲያናት ተቆጽሮም ዘገልግሉ
ብዛዕባ ናይ ሓበሻ ይኮን ክንድብል ዘለኹ ኣብ ኤውሮጳ ጸዓዱ ሽወደናውያን ኖርዌጃውያን ገለ ይመሃሩ ልክ ከም ተማሂርካ ዶክተር ትኾኑ ተማሂሮም ኣቕሽሽ ትኾኑ ዶመስ ተቆፂሮም ከዓ የገልግሉ ግን ፍልጠት ይደልዎም እምበር ኢቭን ፈጣሪ የለን ባህልቲ ክኾኑ ክእሉ እዮም ብርግጽ ከዓ ስለ ዘለው እየ ኣብ ፈጣሪ ኣምኑን እዮም ገለ ይገብሩን እዮም ወላሓንቲ እምነት የብሎምን ከም ስራሕ ቆፂሮሞ ግን በቃ ተማሂሮም ብኡ ይምረቑ ከም ፕሮፌሽን ከዓ ከም ሰራሕተኛ ኮይኖም ከዓ ነቲ ህዝቢ ብእምነት መጽእ መጺኡ ጸልዩ ቅዱስ ቁርባን ወሲዱ ተጠሚቑ ይኸይድ ንሶም ግን ስርሖም ሰሪሖም ይኸዱ ማለት እዩ እዚኦም ኣገልገልቲ ደይኮኑ ሰራሕተኛታት ኢና ንብሎም ማለት እዩ በዓል ሐዋርያ ቅዱስ ጳውሎስ ግን ብክንደይ ሽግርን መከራን ማእሰርትን መግረፍትን ስቃይን መንፈስ ቅዱስ ወሪድዎም ብመንፈስን ብምርዳእን ብሓይልን ነቲ ቃል ኣምላኽ ናብ ህዝቢ የብፅሑ ነይሮም ስለዚ እቲ ቃል እቲ ብጥበብ ብዘረባ ብቃል ጥራይ ደይኮነ ብኸመይ ናባኹም ከም ድመፀ ትፈልጡ ኢኹም ይብሎም ማለት እዩ ክብሪ ንኣምላኽ ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም ክብሪ ንእግዚአብሔር ይኹን ብብዙሕ ጭንቂ ኣብዚኣ ክልተ ነገር ጭንቂ ኢሉ ሓጎስ ከዓ ይብል እዩ ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ብዙሕ ዘጨንቆም ነገር ደሳቂዮም ነገር ዘዋርዶም ጸቕጢ ዝገብረሎም እናሃለዎም ግን ብመንፈስ ቅዱስ እንታይ ይኾኑ ነይሮም ዘም ሰባት ይሕጎሱ ነይሮም ማለት እዩ ያ መግዛእት ኣሎ ካልእ ኣሎ ብዙሕ ነገር ዘጨንቆም ክርስቲያን ብምዃኖም እናተሓረዱ እናተሳደዱ እናተሳቀዩ ብዙሕ ጭንቅን ሽግርን እናረኸቡ ከለዉ ዘም ሰባት ብመንፈስ ቅዱስ ግን ሓጎስ ነይርዎም ብሓጎስ ነቲ ቃል ጎይታ ተቐቢሎም ሰዓብቲ በዓል ሐዋርያ ቅዱስ ጳውሎስን ሰዓብቲ ጎይታ ኢየሱስ ክርስቶስን ኮይኖም ማለት እዩ ስለዚ ቃል ኣምላኽ ኣብ ጥዑም ግዜ ኣብ ጥጡሕ ቦታ ኮንካ ጥራይ ዘይኮነ ኣብ ግዜ ሽግርን መከራን ፀበባን ነቲ ዝወርደካ ደሎ ብፀጋ ኣምላኽ ብመንፈስ ቅዱስ ብሓጎስ ብፀጋ ክትቅበሎን ክትስዕቦን እያ እዚኣ ዓባይ ነጥቢ ኣብዚኣ ተቐሚጣትልና ደላ ሰዓብትናን ሰዓብቲ ጎይታናን ኮንኩም ከዓ ይብሎም ኣለኹ ሰዓብትናን ሰዓብቲ ጎይታናን ዋ ንሰብ ዲና ክንስዕብ ዘለና ወይስ ንጎይታ ክንብል ንኽእል ኢና ሐዋርያ ቅዱስ ጳውሎስ ግን እንታይ ኢሉ ከምቲ ኣነ ንክርስቶስ ዝመሰልክዎ ንስኻትኩም ከዓ ንዓይ ምሰሉ ስለዚ ስለምንታይ እዮም ንበዓል ሐዋርያ ቅዱስ ጳውሎስ መሲሎም ሰዓብትናን ሰዓብቲ ጎይታናን ኮንኩም ድበሎም ስለምንታይ እዮም ሰዓብቲ ሐዋርያ ቅዱስ ጳውሎስ ኮይኖም ሐዋርያ ቅዱስ ጳውሎስ ሰዓቢ ናይ ጎይታ ስለ ዝኾነ ብዛዕባ ነብሱ ይኮነን ዝሰብኽ ነይሩ ሐዋርያ ቅዱስ ጳውሎስ ምስ ነብሱ ይኮነን ዘላልዮም ነይሩ ኣነ ከምዚየ ኢሉ ብዛዕባ ነብሱ ይኮነን ዝዛረብ ነይሩ ናብ ክርስቶስ ስለ ዘጠምቶም ዝነበረ ናብ እግዚኣብሔር የርእዮም ስለ ዝነበረ ከምቲ ባዕሉ ዝበሎ ሐዋርያ ቅዱስ ጳውሎስ ንህነሰ ንሰብክ ክርስቶስሃ ዘተሰቅለ ንሕናስ ነቲ ዝተሰቕለ ክርስቶስ ኢና ንሰብኽ ስለዚ ናብ ጎይታ የጠምትዎም ስለ ዝነበሩ ናብቲ ስቁል ክርስቶስ የጠምትዎም ስለ ዝነበሩ እቶም ሰባት ከዓ ሰዓብቲ ሐዋርያ ቅዱስ ጳውሎስ ኮይኖም ማለት እዩ ምክንያቱ ኣብ ርእሲ ሐዋርያ ቅዱስ ጳውሎስ ንሐዋርያ ቅዱስ ጳውሎስ ሓሊፍካ ንክርስቶስ ስለ ትርኢ በሐዋርያ ቅዱስ ጳውሎስን በቶም ካልኦት ኣገልገልትን ኣቢልካ ንክርስቶስ ስለ ትርኢ ናይ ሎሚ ሽግርና እንታይ እዩ ንሰባት ኣብ ክንዲ ምስ እግዚኣብሔር ኣብ ክንዲ ምስ ክርስቶስ ነላልዮም ምስ ነብስና ስለ ነላልዮም ንክርስቶስ ከይፈለጥዎ ክርስቲያን ኢና ዳበሉካ ይመላለሱ ማለት እዚ ናይ ኩላትና ናይ ብዙሓት ሰባት ፀገሚ እግዚኣብሔር ኣምላኽ ካብዚ ከምዚ ይሰውረና ስለዚ ነቶም ኣብ መቄዶንያን ኣካያን ዘለዉ ኩላቶም ኣመንቲ ኣርኣያ ኮንኩሞም ማለት እዩ ኣነ ብጣዕሚ ገሪማትን እዚኣ ሓደሽቲ ኣመንቲ እዮም ኣብዚኣ ነስተውዕለላ ሓደሽቲ ኣመንቲ ጥራይ ደይኮኑ ከዓ ጎኒ ጎኒ ሐዋርያ ቅዱስ ጳውሎስ ናይ ኣይሁድ እምነት ይቁኑዕ ኢሎም ከዓ ስርዓት ኦሪት ትምህርቲ ኦሪት
بلوي كيدان زمهور خاني رومي ماو جنا خريستوس أيتولد نو إزوم كريستيان زبلهم دلو إزيوم كريستيان زسوبكم زلو حاسوتيو إتمسيح أي متن أيتولدن نحنا دك أبراهامينا نتدمت مسيح كدحنا النخا نصبيه لنا يلوم نتا أوريت راي نت تنبيتاتن مزمور داويتن نتا أبوريت تصحيح دول مصحفتن نعوت راي النامهارو جنا نكريستوس كولد نخصبيو زمهرو أيهود كا نيروميم أجمنا الباش بوزح جزء عم صحاب قدس أب حدش كده كنا نبف كلنا كاب أوريت بوزح تقصتات نركبينا حكي قويتا بيت مقدس آتيسي كان ببيه بمو اتي زنبو بوزنا برخف لغا كاب تنبيت إساياسي حوارات بوزح جزء صب كلو كاب أوريت النامتو كاب مزمور داويت النامتو يمهرون يسبكون يتصحفون نيرم مالتي سلازي أيهود ما نكريستوس قديفهم نوريت راي يمهروهم نيرو سلازي مزغل فتنا مزغل الشجر باتي مجزعتنا يروما نيرو باتي نا أيهود امنت نمسفح فحكا كساب مسداد سقيل كا مسبخ تراي كونن وانجيل كيسوبكو سلا كريستوس كيسوبكو خا يسادد ومن نقتل ومن يمنيرو كساب حواري باولوس قديفون تختم خساب زخيد يمغيرهم مزغل چنقي نتحق ترديوم ناب كريستيان متيوم ناب كريستوس متيوم كريستنا تقبيلهم درو خا نتوم اب كاله ختمات زنبرو اب مقدونيان اب اكايان اب كالن زنبرو خا ارآيا كوينوم كبرن اغزابير ابزيا انتاي ذكيره اب مزمور داويت ابزانا ينصح صلوتيلنا ننببا مزمور 51 مزمور داويت مبل 51 كاب قصري 10 تخنببه زيار قصنا بزحات دك بيت كريستياننا اتادفت واتقسنا هيوتي إلهم كقول صواب زحات سمعي مزمور 51 قطر 10 او املاخ صروي لبي فتر اللي صنوع منفس كا اوشت اي حدث يتصلي دلو صروي لبي فتر اللي صنوع منفس دما اوشت اي حدث كاب قصكا اي تدربيني قدس منفس كاون اي تقدفني حاقوس مدحانكا ملسلي فاتيخ ازازكا دقفني مسبلا شعو مقدخا نحطان كمهرومي بتعميز قرم كمزن قبرني صوري لب فتر اللي النابلة لمينو شعو لن تقبري ناتوم حطان مقدخا كمهرومي ننفسو غينسي نخال سبكا نبرخت كخون اتتعيمو دولو تعام املاخ اتعستماغيرو دولو فقر اكزيابير اتمحرت اكزيابير نخالوت ككافل كاسي نتوم حتى انشعو مقدخا كمهرومي نعوم كا نعيمو كمزن قبرني بفقالك خملالس كم تنسخات لي عين السب كوين خنبر لبيان صحلي مقدخا بمقدخا خملالس حاجزن نمو انا خاشعو ناتيوم حتى مقدخا كمهرومي ازيهم كا جن حدش خوينهم شعو وانجيل تقبلهم شعو خرسنا تقبلهم سي درو نتنابرا خريستيان بجبري كم تفتا مجمرتا زمو قوسهم انتايلوهم جبر امنتكم من سعار فقرهم من نت امنتهم بجبر سلازا سنيوه بقدسنا بتعقس بفقري ملالس سلاز نبرو شعون شعو امينهم نقويتها تقبلهم سي نتهم ابتخبابيهم زنبرو احزاب كا ارآيا خوينهم نعوم ريوم كانيوم نخرسوس كم نسعبو غيرهم اذا انتايو اتو قويتا اوانجيل دبولو برهانكم اب قدم سب يبرا برهان مسبره اللوم اتي برهان زغون كريستوس اب هيوتو مسبره برهانهم كا اب قدم سب بريهو مالتي خبرنا املاح نزغ نقبر እግዚአብሔር يدغفنا امنتكم اب قطر 8 امنتكم باملاح نابزلو سفراوتي علامبر
اتقال قويتاس كاباخاتكم اب مقدونيان اكايان تراي ايكونن اتسمعمو كنزاربلو ايدليناني بتعمي زغرم اتامنتتي ابلو مالو باملاخ نابزلو سفراوتي علامبر ابزن تراي ايكونتن زلا ننبسوم كوينوم نتزنوبرو لختما خوينوم سي اتامنتتي اتنابرا قدسناتي اتسنه مغبارتي قدمي افت عدي افت ختما ترايو زي فلت اكايدا وونجيل املاخ اندحر بصيحو نحاده حزبي ناب امنت غويتا اندحر مصيو اتدسرق اتدقتل اتدعمت زنبره وغدفو حقي اتالسب زنبره ክርስትና ምስ ተቀበለ ናብ ጎይታ ምስ መጸ ሰባይ ቀትልኒ እቲ ድዘርፍ እንደዕምጽን ዝነበረ ከዓ ወኻብቲ ዓመጽን ካብቲ ዝርፍያን ካብ ኩሉ ነገር ከዓ ጠጠው ክብል እዩ ስለዚ አካይዶም ፍጹም ይተቀይሩ አዝዮም ብስነ ምግባሮም ድተመስከረሎም ጽኑዓት ክርስቲያን እዮም ኮይኖም ንነብሶም ኮይኖም ነቲ ከባቢኦም አርአያ ኮይኖም ንነብሶም በሪህም ከዓ ነቲ ከባቢኦም ብርሃን ኮይኖም እቲ እምነቶም በአምላክ ካብኦም ሓሊፋሲ ናብ ብዙሕ ቦታ ወጽያ ስለዚ ነገር እዚ ክንዛረብ አይድልየናኒው ይብል ማለት እዩ ነቲ ኣብ ቁጥሪ 9:10 ነቲ ህያውን ናይ ሓቂ ኣምላኽን ከተገልግሉ ነቲ ኻሙታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዱ ኢየሱስ ከዓ ካብ ሰማያት ክትጽበዩ ካብ ጣዖታት ናብ ኣምላኽ ከመይ ጌርኩም ከም ተመለስኩምን እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም ኣብዚኣ ክነስተውዕለላ ነቲ ህያውን ናይ ሓቂ ኣምላኽን ከተገልግሉ ናይ ሓሶት ኣማልኽቲ ኣለዉ ማለት እዩ ነቲ ህያውን ናይ ሓቂ ኣምላኽን ከተገልግሉ ኣብ ቻይና ናቶም ኣምላኽ ኣለዎም ጣዖት ደምልኽዎ ኣብ ህንዲ ናብ ብዙሕ ነገራት ሕጂ ዝርዝር ከኣቱ ይደልን እየ በብዓይነቱ ብዙሓት እምነት ኣሎ ኩሉ ኣምላኽ ኢሉ ይሰግድ ኣምላኽ ኢሉ ይደምልኽ ኣብዚ ኣግኝታ ኢሉ ፈሊሎም ነቲ ህያውን ናይ ሓቂ ኣምላኽን ከተገልግሉ እቲ ናይ ሓቂ ኣምላኽ መን እዩ ሰማይን ምድርን ዝረአን ዘይረአን ዝፈጠረ እግዚአብሔር እሱ ከዓ ንምድሓና ብስጋ ሰብ ተገሊጹ ካብ ቅድስት ድንግል ማርያም ተወሊዱ ከም ሰብ ዝተረኣየ ምስ ስጋ ተዋሃሂዱ ዝመፀ እሞ ንምድሓና ኣብ መስቀል ዝተሰቕለ ፈጣሪ እዚ ነቲ ናይ ብሓቂ ኣምላኽ ንኻልእ ከየምልኹ ንኻልእ ከይሰግዱ ንኻልእ ከይግዝኡ ፈጣሪ ኢሎም ንኻልእ ከይንብርክኹን ከይሰግዱን ነቲ ናይ ሓቂ ኣምላኽ ኢልዎም ትገርም ቃል ከዓ ኣላ በኣ ነቲ ህያውን ኢልዎም መጀመርታ ክርስቶስ ህያው ኣምላኽ ስለ ዝኾነ እዩ ሞይቱ ተስዩ ዓሪጉ ዳግማይ ከዓ ክመጽእ ቅድሚ ሕጅን ሰባት ኣብ ብዙሓት ኣማልኽቲ ኣብ ብዙሓት ጣዖታት የምልኹ እዮም ኣብ ሰባት ይኣምኑ እዮም ሞይቱ ብኡ ገይሩ ተቐቢሩ ዝተረፈ እምበር ዝተስአ ሓደ እኳ የለን ቡድሃ ሞይትዩ ኣይተስአን መሓመድ ሞይትዩ ኣይተስአን ብዙሓት ሰባት ዘምልኽዎምን ዝኽተልዎምን ነቢያትን ኣማልኽትን ጣዖታትን ገሊአን ፈራሪሶም ብወርቅን ብእምንን ዝተሰርሑ ፈራሪሶም ወዲቖም እቶም ሂወታውያን ኮይኖም ኣብዚ ዝመላለሱ ዝነበሩ ሰባት ዘምልኽዎም ከዓ ንሕና ልኡኻት ኣምላኽ ኢና ንሕና ኣምላኽ ኢና እናበሉ በቢግዚኡ ድመፁ ሓሰውቲ ነቢያትን ኣማልኽትን ከዓ ሞይቶም ብኡ ገይሮም ተሪፎም ክርስቶስ ግን ህያው ስለ ዝኾነ ካብ ሞት ተንሲኡ ህያው ስለ ዝኾነ ከዓ ንዳግማይ ከዓ ንፍርድኻ ክመጽእ እዩ ስለዚ ከዓ ነቲ ህያውን ነቲ ናይ ሓቂ ኣምላኽን ኢሉ ምክንያቱ ንሱ ጥራይ በይኑ ህያው ክንደይ ነገስታትን ክንደይ ነቢያትን ናይ ሓሶት ነቢያትን ክንደይ ናይ ሓሶት ኣማልኽትን ተሲኦም እዮም ኩሎም ሞይቶም በቲ ድሞትዎ ከዓ ብኡ ገይሮም በስቢሶም ተሪፎም እዮም ክርስቶስ ግን ህያው ስለ ዝኾነ ተሲኡ ክብሪ ንኣምላኽ ይኹን ስለዚ ከዓ ነቲ ህያውን ናይ ሓቂ ኣምላኽን ከተገልግሉ ነቲ ካብ ሙታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዱ ኢየሱስ ከዓ ካብ ሰማያት ክትጽበዩ እንታይ ለጸኒሐ ክርስቶስ ጥራይ ተሲኡ ካብ ሙታት ዘተንስኦ ለተሲኡ እሱ በይኑ ተሲኡ ካብ ሰማይ ዝወረደ ንሰማይ ዝዓረገ ብጀካ ክርስቶስ ሓደ እኳ የልቦን ኢሉ ሐዋርያ ዮሐንስ ኣብ ወንጌል ምዕራፍ 3
ካብ ሰማያት ክጽበዩ ክብርን እግዚአብሔር ወእቲ ዓሪጉ ኣብ ሰማይ ዘሎ ንሱ ጥራይ ካብ ሰማይ ክምለስ ድኽእል ድሕሪ ክንዲዚ ዓመታት ክንዲዚ ሚልዮናት ዓመታት ኣምላኽና ክምለስ ይድብሉ እምነታት ኣለዉ መንፈስ ናይ ኣቦታትና ተመሊሱ ኣብ ካልእ ሰብ ኮይኑ ክመጽእ ይብሉ ኣቦታትና ብሓጎታትና ምስ ወለዱ ከም ብዕራይ ኮይኖም ተመሊሶም እዮም ኣብዚ ምድሪ ዝመፁ ዝብሉ እምነት እውን ኣለዉ ኣብ ህንዲ ኩልና ከም ንፈልጦ ብዙሕ ዓይነት እምነት ብዙሕ ዓይነት ኣዝዩ ካብ ቃል ኣምላኽ ዝረሓቐ እምነታትን ባህልታትን ልምድታትን ኣሎ እቲ ንሕና እንጽበዮ ኣምላኽ ግና ካብ ሰማያት ኢና ንጽበዮ ሃገርና ኣብ ሰማያ ቤትና ኣብ ሰማያ ካብኣ ከዓ ክርስቶስ መድሓኒ ንጽበለና ኢሉ ምሽ ኣብ ፊልጵስዩስ ምዕራፍ 3 ንሕና ከዓ ነቲ ዘድሕነና ኣምላኽ ካበይና ንጽበዮ ዘለና ካብ ሰማያት ምክንያቱ ሰሌና ኢሉ ካብ ሰማያ ሰማያት ናብ ምድሪ መጺኡ መይቱ ተቐቢሩ ዓሪጉ ከዓ ምሰቡ ኣብ የማን ኣምላኽ ኣብ ሰማይ ተቐሚጡሎ ካብ ሰማያት ከዓ ክመጽእ ከዓ ንጽበዮ ኣለና ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩም ወመምለኽቲ ጣዖት እዮም ነይሮም ከም ዝኽብለኩም ጸናሕኩ I hope one day ግሪክ ኬርኩም ክትርእይዎ እቲ ናይቶም ጣዖታት ዝነበረ ቤት መቅደስ ተርፊ ከም ዝድፈራረሰ ህንፃ ቢልዲንግ ገለሎ ተስፋ ገብር ክትርእይዎ ናይ ፀሓይ ኣምላኽ ናይ ከምዚ ኣምላኽ ናይ ከምዚ ኣምላኽ እናበሉ ናይ ፈውሲ ኣምላኽ እናበሉ ብዙሕ ቅርጽታት እናቀረጹ ብዙሕ ምስሊ እናሰርሑ ንገለ ብምስሊ ተመን ንገለ ብምስሊ ጓል ኣንስተይቲ እናገበሩ ብዙሓት ኣማልኽቲ ጣዖት የምልኹ ነይሮም ካብኡ ካብቲ ኣምልኾ ጣዖት ናብ ኣምልኾተ እግዚኣብሔር ከመይ ጌርኩም ከም ተመለስኩም እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም ባዕል ሐዋርያ ቅዱስ ጳውሎስ ከዓ ከመይ ኢሎም እዮም ኣትዮም ከመይ ኢሎም እዮም መጺኦም ከመይ ኢሎም ካብዚ ኣምልኾ ጣዖት ኣውፂኦም ናብ ኣምልኾተ እግዚኣብሔር ከምዚ ኣተው ባዕላቶም ክነግሩኹም እዮም መን እዮም ዝነግርዎም መልስ ኢለ ክርአየ ስለዚ ነቶም ኣብ መቄዶንያን ኣካያን ዘለዉ ኩላቶም ኣመንቲ ኣርኣያ ኮንኩምዎም ማለት እዩ እምነትኩም ብኣምላኽ ናብ ብዘሎ ስፍራ ወፂኣ ኣላ እምበር እቲ ቃል ጎይታስ ካባኻትኩም ኣብ መቄዶንያን ኣካያን ጥራይ ኣይኮነን እተሰምዖ እሞ ክንዛረበሉ ኣይድልየናኒ ምክንያቱ ባዕላቶም ይነግሩ እዮም ስለዚ እቲ ወንጌል ኣምላኽ ካብኣቶም ሓሊፉስ ናብ ካልእ ኸይዱሲ ኣብ ምስክርነት እውን በፂሖም ኣለዉ ማለት እዩ ስለዚ ንሕና ምዝራብ ኣየድልን ኢሉ እታ ቀዳመይቲ ምዕራፍ ከምዚ ገይሩ ሐዋርያ ቅዱስ ጳውሎስ ጽቡቕ መእተዊ ገይሩ ጽቡቕ ሰላምታን ምስጋናን ገይሩ ኩሉ ግዜ ኣብ ጸሎት ከም ዝዝክሮም ንኣምላኽ ድማ ስሊኦም ከም ደመስግን ምስ ተዛረበ ወንጌል ከመይ ኢሉ ናብኦም ከም ዝመጸ ብቃል ጥራይ ደይኮነ ብመንፈስን ብሓይልን ብመንፈስ ቅዱስን ብምርዳእን ምዃኑ ኢሉ ከምዚ ክንዘራረበሉ ጸናሕና ኣዝዩ ደስ ዘብል ቀዳመይቲ መልእኽቲ ጽሒፍሎም ክብርን እግዚአብሔር ይኹን ጽኒልኩም ስለ ሰማዕኩምኒ ኣብ ትገብርዎ ጸሎት እግዚአብሔር ኣምላኽ ጽኒሉ ይስማዓኩም ምስ ግዜና ክንከይድ ሓንቲ መዝሙር ካብ ጉባኤ ካባኹም ክንዝምር እሞ ናብቲ ዝቕጽል መደባትና ክንከይድ እሺ መዝሙር ዝዝምረልና بدمጽ ምልክት ግበሩ ላይ ወይ ኢድኩም ሓፍ ከተብሉ ትኽእሉ ኢኹም ማይክ ክፉት ስለ ዘሎ ኩሉ ከዓ ተደንጊኹም በዓለይ ክዘን ምቕጣፍ ዝዝምር ተዘየለ በቃ በረረይቆም أنا خزمر مثلني ካልኦት ተልየን ኦኬ ነፃ ገም የለ الشهر هذا خنير اوكي سرخبكو በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለኸይር ናትካ ስራሕ ንክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚአብሔር ክብል እግዚአብሔር ሕግስን
رأي ناتكا سراح نزارب كنمسكر نوعلتكا نمحرتكا خنزرزر عين قرصن مسكنخا እግዚአብሔር ናትካ ስራሕ ንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚኣብሔር ጠሚኻ ኣምሊኻና ፀሚኻ ስቲኻና ወዲካ ተንሲኻ ካብ ሞት ኣልዒልካና መቃብር ክትወርድ ገነቱን ወሪስና ነዚ ናትካ ስራሕ ነቕርብ ምስጋና ናትካ ስራሕ ክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚኣብሔር ስምካ ተሰኪምና ኣብ ኩሉ ክንዘውር ዝናኻ ክብርኻ ንዓለም ክንምስክር ዘወትር ኣብ ቤትካ ኢና ፍቕርኻ ክንገልጽ ስምካ ከይፀዋዕና እስከሜልና ክንነብር ናትካ ስራሕ ክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚኣብሔር ቅዳሴ ክቕደስ ክቐውም ማህሌት ኪዳን እውን ክስማዕ ክበፅሕ ሰዓታት ክስበኽ ክዝመር ክግለፅ እንድምታ ኩሉ ንኽብርኻ ንዓኻ እዩ ጎይታ ናትካ ስራሕ ክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚኣብሔር ክንደይ ለኽቆፅሮ ክንደይ ለኽዝርዝር ቃላት ኣይገልፆን እዩ ናይ ፍቕርኻ ምስጢር ዘይተማህረ የለን ቃልካ ዘይሰምዐ ኩሉ ተማሪኹ ኣደው ኣልዓለ ናትካ ስራሕ ክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚኣብሔር ናትካ ስራሕ ክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚኣብሔር ኣሜን። ስለ መዝሙሩ እግዚኣብሔር ተመስገነ ይኹን። ዝተዋሃበኒ እድል ከዓ ይቐኒየለይ ክብረት ይሃበለይ። አሜን። ማማሙሉ እግዚአብሔር ዝማሬ መላእክት የስማዕልና። ኣሜን። ዲያቆን እሺ ከምዚ ክንሰማዕ ፀናሕና ናትካ ስራሕ ክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚአብሔር ብምባል ጣዕምቲ መዝሙር ክዝምራልና ፀኒሐን ደጊመ ቃለ ህይወት የስማዓልና። ማማሙሉ ቃለ ህይወት የስማዕኪ ራይ እምበኣር ኣሰንትኖ ናይ መዝሙር ዕድል ክበኩም እየ ካብዛ መዝሙር እንታይ ኣሰንቲና ነዚ መዝሙር ዝመስል ጥቕሲ ካብ መፅሓፍ ቅዱስ ሙሱድ ሰማማዕ ብምጥቃስ ነዛ መዝሙር ከነሰንትና ዕድል ክህበኩም እየ ናባኹም። እንዲሒርኩም ዝኣተኹም ኳዕ ሰላም ኣተኹም። ሓውና ዲያቆን ሳሙኤል ሓፍትና ሰናይት ማማ ህይወት ኣዴና ኤልሳቤጥ ኩልኩም ህዝበ እግዚአብሔር ኳዕ ሰላም ኣተኹም። ሰላም እሺ ምስ ጊዜና ክንከይድ ናይዛ መዝሙር ገለ ኣስተንትኖት ኣለና።
أنا أنت فتني هواتي طبعا يقولون كم يمسيكم كلكم يتمسكن ولا حفتنا خا thank you طب مزمور actually مستا تمهرنا يا وانت خيدي خوينا تسمعتني يا تخكر أواني أنا زلاتني أب فيليبس ولا كم تسموني فيليبس لتة 10 اوكي كلتة 10 تخلطن بحنسابين دقيم أتم فقراتي إتي مأنتي تبق فقادو إلو أباخاتكم دليتن قبرن زقبرسي أملاخي مو كيلوخو قدا إتي زبزح انبر كلوخو تقراي زي كوني كم تخلو ساع التأززكم مو فرحات رعدن نمدحنكم فتسمو إتي سرحي لا تي نوع كما عخوينا تردياتني ملاحفتنا مزمور زبلتا كنحلل يبلنا تنعو أبنات أب تحتيو كنا نصرح النجار كنا تسمع عن تنتزي كاكي انت تقصد كم إتا تغسسي دقيم أتم فوراتي إتي ما أنتي تصبق فقادو يلو أباخاتكم ديليتن قبرن زقبرسي أملاخي مو كيلوخو قدا إتي زبزح انبر كلوخو تقراي زي كوني كم تخل ساعة التأذسكم مو التأذسكم بفرحات رعدن نمدحنكم فتسمو علي تسمع لنا تا تقصي نقرن مو دقيما نقبع خنسمع كمان تقول أسمعكم من؟ لا تا تقصي هو تاع أقطرة قطرة فيليبس عصرت 3 ديلا نيرة أمين معرف كلتا معرف كلتا 10 جن أبتا بايبل 12 and 13 عصرت خلتان 10 بحان سابيا طبقاش علي وتسمع لنا ماما هوت زابير صوقي بزحالكي آمين ماشي كالوت ناتكا سراح نخزارب نمسكر نوعلتكا نمحرتكا نزرزر عين قارصن مسغانها እግዚአብሔር ያትክልት አዝማች ናይታ መዝሙር ዲያቆን ሐዋ እሺ ዲያቆን ሳሙኤል ኣብታ ስራሕ እግዚአብሔር ኣብ ሮሜ ምዕራፍ 1 ምናልባሽ ፈቅድ 19 ኣምላኽ ገሊጹሎም እሞ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉፅ እዩ ምናልባሽ ተጠቕሲ ይረኸብ ኮነ እቲ ስራሕ ኣምላኽ ብፍጥረቱ ከም ዝተገልጸ ትብል እያ ተሓሳበይ ነይራ ምናልባሽ ክብሪ እግዚአብሔር ብጀካ እግዚአብሔር ከምኡ ክገብር ዝኽእል ማንም የለን እግዚአብሔር ብፍጥረቱ ይግለጽ ፍጥረቱ ይምስክረሉ أنا خا دقني مزمور داويت 118 أنت شعتن مولي هو يا ماما لغة لي هو تاشمس بتدخل زقابر الناس زلو خنا مسكنو تزقابرنا خنمسكر له خا تزقابرنا كل كزي بزح عندي زقابرنا ግን كل كزي خا نخنمسكر نخنزاربلو تزقابرنا خنمسكنو خا انت مسكانا بزقابرنا كله تخلو تواريدو تسقيلو مويتو نعنا خبل تحتيلو حق أملاك كله
እንሳሲ በቃ ናይ ምስጋና ኮይና ተሰሚዓትን እሞ ዳዊት መዝሙር ዳዊት 118 ፍቅዲ 28 29 ንስኻ ኣምላኸ ኢኻ ኣመስግነካ ወኣምላኸይ ልዕል ኣብለካ ኣለኹ እግዚኣብሔር ሰናይ እዩ ምሕረቱ ንዘለኣለም ይነብር እዩ እሞ ኣመስግንዎ ምስጋና ስለዝኾነ አሜን። ቃለ ሕይወት የስማዕልና ማማ ሙሉ ማማ ሕይወት አቡነ ዲያቆን ሳሙኤል እሺ ናይ መወዳእታ ሓንቲ ዕድል ክህብ እየ ዝዕወት ኣይሰማዕናዮ እንዲ ናታ መዝሙር ፅቡቅ ጌርና ጣዕምቲ ናይ ምስጋና መዝሙር እያ ውዕለት እግዚኣብሔር ትነግር ከየቋረፅና ንእግዚኣብሔር ክንዝምር ከም ዘለና ውዕለቱ ክነስተንትን ክነመስግኖ ስለቲ ዝገብረልና ስርሑ ግሩም ምዃኑ ኣባና ኣብዛ መዝሙር ሓሳብ ተደይብልኩምሲ ብዙሕ ግዜ ከይንዛረብ ኣፍታ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ኣብኣ ምእንቲ እታ ዕድል ክትወሃበኒ ከስተንትን ክገልፅ ኢልኩም ኢኹም ትኾኑ ፀገም የለን ክልተ ግዜ ወላ ተበልና እሺ እምበር ጊዜና ምንቲ ክንጥቀመሉ ናብዚ ናይ ሎሚ ዝነበረ ትምህርትና ኣስተንትኖ ክንሰግር ኣይደግመልኩምኒ ወንጌታ እታ መዕረፉን ሕፅር ኢላያ ከምዛ ክትሰምዖ ፅናሕኩም ርግፅኒ ኣብ ገዛ እውን ቅድሚ ሕጂ ኣንቢብኩሞን ሎምን እውን ኣንቢብኩሞን ኣለኹም ስለዚ ንሓድሕድና ሓሳብ ንለዋወጥ ንመሃሃር ንባላላሕ እንታይ ኣስተንቲና ኣነ ኣብዚኣ ጥቕሲ ኣብዚኣ ምዕራፍ እዚኣ ከምዚኣ ደስ ኢላትኒ እዚኣስ ብከምዚኣ ኣስተንቲና ኢልና ሓሳብና ንሃብ ኩልና ኣይፀናሕና እንዲና ኩላትና ፀኒሕና ባ ዲያቆን ሓወይ ኣብዛ ዙም ኣትኹም ብካልእ ስራሕ ቢዚ ኮንኩም ፀኒሕኩም ከይትኾኑ ጎበ ልብኩም ኮንኩም ብካልእ ስራሕ ብካልእ ጉዳይ ተታሒዝኩም ፀኒሕኩም ከይትኾኑ ኣይኮናን ኣነ ሰምዕ ፀኒሕተን ጠቕሲ እየ እንደይ ሓስክወን እምበረ ሓስክወን ኣብ ቁፅሪ ክንዲዚኣ ኣብ ከምዚኣ ሓፍ ኣብለለይ ተልኩምኒ ወላ ሕጂ እውን ኣንቢብኩም ካብኣ ገለ ነገር ክትወስዱ ተደሊኹም ዳንበብኩም ወላ ካብዚ ክብሎ ፀናሕኩ ብቃልኩም እንዳሓስኩሞ ነገር ተዘይሃልዩ ዳንበብና ወላ ሕጂ ክንዛረብ ንኽእል ኢና መፅሓፍ ኣብ ኢድና ተሎ ወይ እውን ካብዛ ስክሪን ኣነ ንእሽተይ ክፍትን ዶ ዲያቆን ሽማማ ይው ስለተሳትፎ እግዚአብሔር ዓዚም ፀጉ የብዛሓልኪ ኣሜን ኣብታ 6 ሲ ኩሉ ሰም እዚኣ ብጣዕሚ ናይ ፍቅሪ ኣሞር ኩላ እታ ማዕረፍ ከመይ ኢልካ ምስ ኣምላክ ከም ትቐርብ እቲ እምነትካ ከመይ ጌርካ ከምቲ ነቲ እምነትካ ሲ ከመይ ጌርካ ክትሕዞ ከም ዘለካ ክትፀንዕ ከም ዘለካ ያ ግን ኣብታ 6 ክስተንትና ከለካ ንኩልኻትኩምን ብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል
ብምቅባልኩም ሰዓብትና ሰዓብቲ ጎይታናን ኮንኩም ሕጂ ናታ ሪፈረንስ ከዓኒ ኣብ ሳልሳይ ዮሃንስ ከንብባ ከለኹ ቁፅሪ ምዕራፍ 1 ቁፅሪ 11 ከዓ ኣታ ፍቅረይ ነቲ ሰናይ ደኣ እምበር ነቲ እኩይሲ ኣይትቃፀፆ እቲ ሰናይ ዝገብር ካብ ኣምላኽ እዩ እቲ እኩይ ዝገብር ንኣምላኽ ኣይረኣዮም ሕጂ ተያዚኣ ንዓነ ከስተንትና ከለኹ ሲ ኩሉ ግዜ ስቲ እምነት እንድሕር ፅሙዕ ኣለካ እቲ ናይ ኣምላኽ ዘይኮነ ነገር ሲ ክትፈልጦ ትኽእል ኢኻ ብዘራርብኡ ኹን ተካይዱ ኹን ሲ ክትፈልጦ ትኽእል ኢኻ ኣብዚኣ ከም ኣብ ይብለና ኣሎ ኩሉ ግዜ ሲ እምነትና ክትፀንዕ ከም ዘለዎ እቲ ዓንተወይን ትገልፀልና ነርካስ ንሕናስ ናይ እግዚኣብሄር ኣሕዋት ኢና ሓደ ንሱ ኣቦና ንኩላህና ኢልካ ናይ ብሓቂ ኢስትሩ እቲ ሕጂ ኣብቲ ናይ ኣምላኽ ክትቀርብ ከለካ እዩ ሞር ዝርዳእካ ኣክቹዋሊ ኣብ ሓደ ፋሚሊ ጓልሓው ንመረስዕ ንእሽተይ ቆልዓ ሜትያ ነራ ናይ ሎሚ 4 ዓመት ቅድሚ ሕጂ እውን ኣቢለያ ነይረ ጓል 10 ዓመት እያ ሕጂ ንሳ ምስ መተት ኣብቲ ቀብራ ናይ ብጣዕሚ ዝገርመካ ሓደ ቆልዑ እቲ ጊፍት ዝህቦም ብጣዕሚ ናይ ቦሊቦል እያ ትፃወት ነራ ቨሪ ፌመስ እያ ፅቡቃ ትፃወት ነራ ሕጂ እታ መሓዝኣ ትቐንእ ነራ በቲ ትፃወቶ ዝነበረት ናይ ፅቡቅ ቅንኢ እዩ ግን ናይ ሕማቅ ዘይኮነ ኣነስ መሓዛ ክገብር ኣለኒ ኣትሊስት ሲ ምስቲ ናታ ቲም ክትፃወት ኢላ ብጣዕሚ ክስተ ኣብቲ ቤተክርስትያን እያ ከምኡ ኢላ ተዛሪባ ተቆልዓ ሕጂ እንታይ ኢላ እታ ሓደ መዓልቲ ሊድያ ሽማ ሊድያ ኣነስ መሓዛ ክኸውን ደልየ ኣለኹ ማሕዘይ ክትኮን ደሊኺ እንሳኻ ናይ ብሓቂ ባብቲ ዝያም ግን ናይ ብሓቂ እቲ ባይብል ኹን ገለት ናይ ሃይማኖት ብጣዕሚ ብንእሽታስ ፅቡቅ ገይራ እምነታ ስፖርትዑ ነይሩ ሕጂ ማሕዘይ ክትኮን ደሊኺ ኦኬ መቅድም ኣብ ቤተክርስትያን ምፅሞ ብኣምላኽ ቅድም መሓዙት ንኹን ኢላታ ኣብቲ ሙሉእ መዓት ህዝቢ ነይሩ ብምሉኡ ኣብ ማናስስ ነይሩ ትቐብሪ ኣነ ስጋ ሕጂ ርስዓኒ ተቆልዓት እያ ሕጂ ከምዚታት ክሰምዑ ከለኹ ንዓየ ዝዝክር ብዓይን ሓቂ እውን ኣብቲ ናይ ኣምላኽ ትረኽቦ ኣብኡ ኮይንካ ትረኽቦ ምሕዝነት ኹን ዋላ ፍቕሪ ኹን ሞር ዱልዱል ኮይኑ ስምዓኒ ንዓይ ሕጂ ክሪኦ ከሉ ኩሉ ነገራቱ ዋላ ብዛ ቤተክርስትያንና እኳ ክሪኣ ከለኹ ሕጂ እዛ ንእሽተይ ናይ ቁርሲ ንገብራሲ ብጣዕሚ እያ ትሐጉሰኒ እቲ ሰሊ ዘይኮነስ ኩላህና ኣብቲ ዳርጋ 13 ሓደ ግዜ 18 ንስቲ ኢና ተኽሽነ ነታ ቁርሲ ፕሬፐር ንገብር ግን ኩሉ ግዜ ብሰሓቅ ብፃውቲ ብተዓሽሙ ክንገብር ከለናስ ወይ ዝንያም ኣብዚ ናይ ካልእ ነይረ እንዴ ኣብዚ ናይ ፖለቲካ ነርና እንዲና ኩሉ ግዜ ክስታይ ነይሩ እቲ ዲፈረንቱ ሲ ይረኣየኒ ንዓይ ሕጂ ሓቂ ክዛረብ ተኮይነ ኣብቲ ፖለቲካ ነርና እንዲና ክንደይ ክስታያት ነይሩ ኣብዚኣ ግን ኣብዛ ናይ መድሃኒ ዓለም እኳ ክሪኣ ከለኹ ሕጂ ነታ ቆልዓ እውን ይዝክር ሓቂ ይብል ኩሉ ግዜ ንዓ ክብል ከለኹ ሞ እዚኣ ኣስተንቲነ እዚኣ ከዓ ስለ ተማሃርናያ ሕጂ ብጣዕሚ ደስ ትብል ቴንኪዩ ዲያቆን ሓወይ መላኣለይ ካስኽ እግዚአብሔር ፀጉ የብዝሓልኪ ቴንኪ ፎር ሼሪን ብጣዕሚ ትገርም ናይ እዛ ቆልዓ ምስክርነት ከዓ መሓዛይ ክትኮኒ እንተደሊኺ መጀመርታ ብኣምላኽ መሓዙት ንኹን ኣሕዋት ንኹን ንዕሞ ምፅናዕ ኣምላኽ ብጣዕሚ ትገርም ያወ እቲ ሓድነትካ እቲ ሕውነትካ እግዚኣብሔር ዘማእከሎ ተደይ ኮይኑ ኮንቲ እሞ ካብ ንእሽተይ ቆልዓ ከምዚ ዓይነት ሓሳብ ክትሰምዕ ከለካ እዚ ምግላፅ ናይ እግዚኣብሔር እሞ ንዓ እግዚኣብሔር ኣምላኽ ሂወተ ነፍሲ ይሃባ ምስ እግዚኣብሔር ያለላ ዓና ድማ ከምኡ ዓይነት ፍቅርን እምነትን ይሃበና መድሃኒ ዓለም ቴንኪዩ ቃል ሂወት ተስማዕልና እሺ ክቡራት ህዝበ ክርስቲያን ከምዛ ክንሰምዓት ፀናሕና ብጣዕሚ ዓባይ መልእኽቲ ዘለዋ መልእኽቲ እያ እዛ ናይ ሃዋርያ ቅዱስ ጳውሎስ ርግፀናያ ብዙሕ ሓሳባት ኣለኩም ብዙሕ ሓይለ ቃል ብዙሕ ትርጉም ዘለዎ ቃላት ዝሓቆፈት ኣዝያ ሃፍታም ጥቕሲ እያ እዛ ጥቕሲ መለስ ኢልኩም ዳረኣኹማ ወላ ዳንበብኩም ገለ ንእሽተይ ኣነስ እዚኣ ከካፍለኩም
ኢልኩም ከም ዛነብ እዚኣ ወፂአ ጠጠው ኢለ ክዛረባ ዝፀናሕኩ ርግፀና ካባይ ንላዕሊ ክትገልፅዋን ከተስተንትንዋን ብዙሕ ሓሳባት ከተካፍሉናን ከም ትኽእሉ ይኣምን እየ። ስለዚ ቀዳምነት ክህብ ከይበልና በታ ግዜ ክንጥቀመልና ምእንቲ ኩላትና ሓሳብና الرأي قال أنت زي اللي أنا حصلي ككافل ዶክተር إذا قدامي تتقسي እሺ الرأي يغني لي ጳውሎስን ስልዋኖስን ጢሞቴዎስን ናብ ማሕበረሰብ ተሰሎንቄ ብእግዚአብሔር አቦናን ብጎይታና ኢየሱስ ክርስቶስን ጸጋን ሰላምን ይውረድኩም። ነዛ ጠቕሲ ዝመረፅኩዋ ኣገባብ ኣጀማምራ መልእኽቲ ወይ ተግባር ብዝምልከት ንክዛረብ እዩ። እቲ እንግንዘቦ ኣገባብ ምጅማር ኣፀሓፋ መልእኽቲ ጳውሎስ ከዓ ፀሓፊ ፀሓፍቲ ተቐበልቲ መልእኽቲ ምረቓ ዝሓዘ እዩ። እዚ ጳውሎስ ስልዋኖስን ጢሞቴዎስን ፀሓፍቲ እዮም። ኣብዚ ኣብ ቅድሚ ሕጂ ዝረኣናዮ ከዓ ወይ ጳውሎስ ምስ ጢሞቴዎስ ይኸውን ወይ ጳውሎስ ቦይኒ ይኸውን። ተቐበልቲ ከዓ ከምቲ ንሪኦ ዝተፈላለየ መልእኽቲ ዝረኣና ይኸውን ማለት እዩ። ታናይ መጨረሻ ብእግዚአብሔር ኣቦናን ብጎይታና ኢየሱስ ክርስቶስን ጸጋን ሰላምን ይውረድኩም ወይ ጸጋን ሰላምን ካልእ ቁሩብ እቲ ኣጠቓቕማ ቃላት ቁሩብ ክትሓወሱ ይኽእል፣ ግን እዚኣ ኣብ ኩሉ ትደጋገም እያ ማለት ነዚ ኣገባብ ከም መጀመሪ ዝኣወሲደዮ እምበር ኣብተን ካልኦት መልእኽትታቱ እንተረኣና እውን ኩሉ ሓደ እዩ። እወ ቅዱስ ጳውሎስ ናይ መፅሓፍን ሕግን ምሁር እዩ ነይሩ፣ ግን ኣገባብን ስርዓትን ኣብ ሕብረተሰብ እውን ይግለጽ እዩ። ንኣብነት ዝዓበናሉ ኣገባብ ኣፀሓሕፋ ደብዳቤ ናብ ዝተፈተኻ ተፈተኺ፣ ዝኸበርካ ዝኽበርኪ፣ ኣቦይ ኣደይ፣ ሓወይ ሓብተይ፣ እከለ እከሊት ብዝኣመሰለ መእተዊ ምስ ጀመርና እግዚአብሔር ይመስገን ናፍቆትኩም እንተዘይኮይኑ ድሓናሉና ከምኡታት ብዝኣመሰለ መእተዊ ንጅምር ነርና ወይ ንኸውን እውን ሕጂ እዚ ዝብል ዘለኹ ስም እግዚአብሔር ይፅዋዕ ከም ዝነበረ ንምጥቃስ እዩ። ውሉደ ክህነት ብዝምልከት ዓሚቕ ፍልጠት እንተ ዘይነበረኒ እኳ ፅሑፍ ብራና ዘቕርቡ ወይ መልእኽቲ ክለዋወጡ ከለዉ በስመ አብ ወወልድ ወመንፈስ ቅዱስ አሐዱ አምላክ ብምባል ይጅምሩ ነይሮም። ነዚ ርድኢተይ ከዓ ኣቦና ወይ ካብ ማሕበር ክትእርምለይ ወይ ክትወስኽለይ ትኽእሉ። ብስም ኣቦን ወድን መንፈስ ቅዱስን ምጅማር ግን ኣብ ውሉደ ክህነት ዝተሓፅረ ኣይነበረን። ወለድና ኣብ ዝገብሮ ኩሉ ይጥቀምሉ ነይሮም፣ ንሕና ከዓ ካብኦም ንወርስ ነርና። ንኣብነት ኣብ ምጅማር ማይ ምሕፃብ፣ መኣዲ ምቁራስ፣ እንስሳ ስጋ ምሕራድ፣ እኽሊ ምሕፋስ ወይ ምስፋር፣ እንጀራ ምስንካት፣ ኩሉ ዝኣመሰለ ከምዚታት ክጅመር ከሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ ይበሃል ነይሩ። እዚ ስርዓት ንዘመናት ዝተወራረሰ ኮይኑ ብናተይ ግምት ብመጠኑ እምነት ንምዕቃብ ጠቂሙ ይኸውን እብል፣ ግን ከዓ ከምቲ ዝግባእ ኣብ ፅኑዕ ፍልጠት ትምህርቲ ሃይማኖትን መፅሓፍ ቅዱስን ዝተሃንፀ ስለ ዘይነበረ ምሁራት ፈላጣት ኢና ዝብሉ መጋገይቲ ምስ መፁ ብዙሓት ነታ ጥንታዊት እምነቶም ሓዲጎም ናብ ካልእ ከይዶም ከምዚ ዝኣመሰለ ምዕባለታት ክንርኢ ከሎና ዝትንክፈና እንተኾነ እኳ ንድያቆንን ንዕኡ ዝኣመሰሉን ሓደስቲ ወለዶ ንቤተ ክርስቲያን ብፍቕሪ ፍልጠት ትግሃትን
ከገልግሉ ክንርኢ ከለና እግዚአብሔር ንቤቱ ካባና ብዝያዳ ስለ ዝሓልየላ ነመስግኖ ክብሪ ከዓ ንዕኡ ይኹን ካልእ ተወሳኺ ምስ ናይ ሰሉስ ዝተተሓሓዘ ነይሩኒ ግን ግዜ ስለ ዝኣኸለ ኣብዚ ይኣኽለኒ ይቐኒየለ ክብሪ ይሃበለይ አሜን ዶክተር ቃለ ሕይወት የስምዐኩም እግዚአብሔር ስለትና ኩሉ ጊዜ ዕዙዝ ተሳታፍነትኩምን ምግላጽኩምን ደጊመ ደጋጊመ እግዚአብሔር ጸጉ የብዛሓልኩም ክብሪ ይሃበልና ጽቡቕ ተመክሮ መጽሓፍ ቅዱስ ምስ ባህሊ ናይ ሃገርናን ልምድናን ናይ ወለድና ስርዓትን ኣተሓሒዞም ነቲ እምነት መሰረት ገይሩ ኣብ ባህልና ዝሰረፀን ክሳብ ሕጂ ዘሎን እዮም ጽቡቕ ገይሮም ከብሩልና ጸኒሖም ብደረጃ ቤተ ክህነት ደረጃ ቤተ ክርስቲያንን ብደረጃ ኣብ ነፍሲ ወከፍ ሰባት ዘሎ ባህልን ልምድን ምስ ክርስትና ተኣሳሰር እዮም ከብሩልና ጸኒሖም ስለ ዝተመክሮን ምግላፅን ደጊመ እግዚአብሔር ኣምላኽ ቃለ ሕይወት የስማዕኩም ኣራይ ጊዜና እንጠቀመላ ናባኹም እዩ يقون حوي كال سبتزيلس حتى لاتني ويدحري كال سمها بوم حتى لاتني تبرها لي دلو دحان قصلي مخنياتو دمص ሰብ የለን ሞ ደሃይ ድገበረ ታ ጊዜ ደሓን እንጠቀመላ اوكي ابتا تحتيسي اب شوعتن شمنتن مورغن اب شمنت ارتا شوعتن تبلالا سلازي نتم اب مقدنيان اكايان زلو كلاتهم امنتي ارعايا كوينكموم كوينو يلالو دحري ابتا شميني تجن እምነትኩም በአምላክና በዘሎ ስፍራ ወጽያ አላምበር እትቃል ጎይታስ ካባኻትኩም ኣብ መቆዶንያን አካያን ጥራይ አይኮነን ተሰሚዓ እሞ ክንዛረበሉ ግን አይንደሊን አይድልየናን እዩ ሕጂ ታዚያ እቲ ናባኻ እቲ እምነት ሲ አባኻትኩም ጥራይ አይኮነን ኣብ መቆዶንያን ኣብ አካያን ጥራይ አይኮነን ንብለናሎ ሓቂኒ ግን كنزاربو اتي ايكونن التسمع مو كنزاربو له عيد لنا نيو تاخذ زارو لا زي دليو انت قاليس كارت كنت خلي خاقن ولا شعوين كستاكون كن قوب تحصر بيليت تا نمن تازيت كنقلت صوص عيد دلي نازم زلوسي نينيتيش نينيتي عملتي ماشي ماما هو ثانك يو ردت يا تا حسابكي حجب سيها كم تعطي بلاد صنحكي اتأمنتي كاب كتما تسلونكي حليفو تسلونكي عبا كتما صبق يرس لسفلتان بزوع جيزة سلة تمالا لسكوان كابو حليفو سي نامي كيدونيان أكايان زلو آمنتقا آرآيا خوينهم كابو حليفو وانتو وانجيل مالتي كم تعطي شو منتدلا امنتكم أملاخ بزلو سفرانا بزلو سفرا وصيا علامبر اتقال غويتاس اباخاتكم اب مقدونيان اكايان طراي ايكونن اتسمع كابو حليفو نابكال ايدو اسفافي حلوت وانجيل مالتي كنزاربلو ايدلينان مالت كمزي كحابو زدلي نجر مستيركو غبرو زدلي نجر سلازول ديكونه بقى غوهوديو غلوصيو بقى تامنت سخاباهم حليفوس كيدو أسفحفيحو كام مقدونيان أكايان أو ترايون أكونن تتسمع كنزاربو العيدلينا المالس أبايتا زرع زلو نجاريو وانجيل أسفحفيحو تري واللهم فلوت نجاريو تري وزلهم نجاري مو بزعبوسي خمزين كبزين كوينو الله إلنا كنزاربو اللو خنتنتنو هنقول ساسي أيدلني إيدو بلوم دولنبر كمزي كعقاب زلو وخنجر زي بلو نجار سلا زلو أيكون المالتي اوكي برها actually you're right حج خستاجير يا مرمس قالت كاسي كاب كله وين كابتي بايبل سيتا امين تي ناي هواريات ناي كلهم تا لايف زلا حج ستيل بايبل يا بايبل جن ستيل going okay thank you you're welcome ممر تمنيتم كعب سلام أتقي أي رأخن تنحي خساب حجي خاتي خمسلني الشيء حفتنا معزا دمسخي سمعكم لومي
كل جزء تساتافيت ممرت منيت الله دياكون حوي سمع ثاني هي تقص يدي حسكوات تقصات يدي حسكون بري الله ولا حنت بيكون كنت ثاني عليه وتعالنا من كلنا آمين. عند حرت صبوك يرو تردينا أصنعنا هلينا نكافل كنمهار من تتم قالوات عند حتى تردأنا خوين غا نحتات Yeah. أكلتي أنت دي لنا جين أبز أونلاين إن أتي نمبر قال سرحنا إن أنصر حسن هنا أب جزانا مالتي Oh my God. أنا بوجني أي صراحة خن ولا حنت دياكون حوي كنت تقص يدي حسكون بري أي صراحة حالنا نتعمل صحف دام ببكي أنت تقصي ولا عم ببلنا كابتن أبزانا يلو من باب أنت تقصي واي نزا قصر حادث دسيلات هو إذا قصر خلته زا خمسة أتبلك ألس دس تبلك ولا تلكنا أخلتيا كان مجمرة بالجبرة ذي كان حادث جي ماشي الشيء وأبتا شو عتسك نالبات أبتا شو عتسك هو سلازي نتم أو أكون هو أبتا نشمونته እምነትኩም ብኣምላኽና ብዘሎ ስፍራ ወፂኣ ኣላ እምበር እቲ ቃል ጎይታና ኣባኻትኩም ሙቀድንን ኣይኮነን ጥራይ ኣይኮነን ዝተሰምዐ እሞ ንዛረበ እዚኣ ባሕላዮ ሓፍትና ሂወት እያ ገሊፃታ ኣነት እንታይ እያ ክትብል ዓንተ ወይ ሰምዓካ ነይረ ኣይሓስባን ስለዝነበርኩ እምበረ بحقن بقالن بجبرن بجبرن بقالن بجبرن منفس قدسن أوكي بقالن أوكي زيايا أب قدم أملاخن أبونا نتي جبر أمنتكمن تعرف فقركمن أجلس تسفاكم تبلع هو جبر أمنتكم سي نايت أمينكم ورلهم ستجبار نتدعى من كايا مجبار هو نتعاملوا من بار نتدعمنس بتجبروا كم زلك هو جبرن أمنتن جبرن بحدث كم زخدا نحنا ون هيوتنا حجيكم وخون كم زلوا تحقق حق يا بقى كل نجاسي بحق إيه حق الناس حزلة تكرست الناسي كل هيوت كاس بحق من قد خد كيد حق أكوا كريستوس أنت غني نحنا خا كم سب بحق خنم هالالس كل جزية تحق أسفر حات إجزابير تهلوكا كم زلوا مالك يا ترددني وحق أزيا بقى أزيا حيالن تعمتن مخانا تنقبرو كل سرحسي بحقي بقبري بفقري بحقي عنتوي حرفنا هيوت قلت أتعنيها فقر نحدي بالكا ولا حنت نقر كتسلت ما يتخيلني خا تقبر ما يتخيلني خا فقري انت زيلو ولا أبت تخدون دس ندابلك يكون كانت تخدو مالتي حق فقر انت لقد دس ندابلك تشرح خلقات إجزابيرون نتي تقبرو قلبتك حايلة خمزة بكا سلازي أفقري بزح نجارات تقمي لأنبر قدأت ولا حنت خمزة يبلو سريح كا أتدكم تزاريب كا أتدكم غير كا أتدكم مخنياتو إجزابير أفتي دخام سلازي بلد التي بحق يبقى حق تعمت مقانا نحق منم نجار كتوصل الله يدخلني خامو كل هيوتنا بحق استمر كوسر خود كم زلو تنقبر نسرحان كله إجزابير يتأمتون إيريون مقانو عبد خامنا خمز قلت عبد عقستنا خمز قلت عبد سقطاناون جزية كم زهبنا السقطاون ملس خمز اللو
حتيرو طعمي قال أملاك دياكون حوي እግዚአብሔር ይመስገን نخسبالنا مو مملسو ጸጉኡ يبزحلك يغني لي آمين نقول لنا قال وتسمع لنا thank you for sharing مملس ጸጉኡን ምግላጽን يبزحلك ስለትና ኩሉ ጊዜ عزوز ተሳትፎ ኸ አራይም ባር ስድራ እግዚአብሔር ምስ ጊዜና ክንከይድ almost we have done 2 hours ሾሞንተን ፍራውን ኮይንሎ አቦና ቤቀሽ ዮሐንስ ኣብ ስራሕ ውዒሎም ደኺሞም ህፃናት ጉባኤ ተረኺቦም ኣለዉ እሞ ኣቦና ከዓ ናይዛ ናይ ሎሚ ንባብና ትምህርቲ ገይሮም ጸሎት ገይሮም ክዓጹልና እዮም ናብ ኣቦና ቤቀሽ ዮሐንስ ካሕልፈኩም እየ መድረክ ናብኦ ዋው بسم أبو وولد ومنفس قدس هذا أملاك صدر أملاك كما يصنعكم كما يوعلكم كما ياللهم مسجن nice to see you guys سيتو እግዚአብሔር كله أقلقلتكم مباركو آمين لمعتي እግዚአብሔር يبني مساخم تحويسة صنعه ናይ ባሕቂ ዘገርም መልእኽቲ ሐዋርያ ጳውሎስ ናብ ሰብ ተሰሎንቄ ከዓ አቡና ዲያቆን መሐሪ ጽቡቅ ገይሩ ገሊጽዎ ንስኻትኩምን ተሳተፍነትኩም ስለ መዝሙርኩምን ምስትንታንኩምን ንኣምላኽ ስብሓት ይኹኖ آمين ንእሽተይ ክብል ተኾይነ ሰዓት የብልናን 2 ደቂቕ ወይ 3 ደቂቕ ከምቲ ኣቦና ወይ ዶክተር ክብልዎ ጸንሑ ነዛ መልእኽቲ ጳውሎስ ኩሉ ጊዜ ጳውሎስን እቶም ሙሳይ ኣብዚ ዘለውን ኢሉ ነቲ መልእኽቲ እሱን እቶም ምስኡ ዘለዉ እውን ነቲ መልእኽቲ ሰሚሮሞ ይጽሕፍዎ ከም ዘለዉ ነቲ ምስክር ንሱ ዝህቦ ዘሎ ጳውሎስ ጥራሕ ዘይኮነ ንሰብ ተሰሎንቄ መስኪሩሎም ስልዋኖስን ጢሞቴዎስን እውን ምሳይ ኮይኖም ይምስክሩልኩም ኣለዉ ኩለንተን መልእኽትታት ነናቶም ጸጋ ኣለዎም ንገሊኦም ስለቲ ኣገልግሎቶም ንገሊኦም እውን ወቐሳ ነይሮም ሰብ ገላትያ ሕጂ ጅምር ከብል ከሎ እንተኣዋንኩም ካብቲ ወንጌል ክርስቶስ ተመሊስኩም እንተኣዋንኩም ነቲ ስቑል ክርስቶስ ረሲዕኹም ኢሉ እውን ብተግሳጽ ዝጅምሮ መልእኽታት እውን ኣሎ ሰብ ተሰሎንቄ ግን ናይ ብሓቂ ፍሉያት ምእመናን እዮም ነይሮም እቲ ናብ ኣምላኽ ምምጽኦምን እቲ መንገዲ ኣምላኽ ምፍላጦምን ሲ ናይ ብሓቂ ሓቂ ከም ዝነበረ ሐዋርያ ጳውሎስ ይምስክረሎም ኣሎ እቲ ምስክሮም ከዓ ኩሎም እቶም ጎረቤታት ዓድታት ዝነበሩ ኣካያን መቄዶንያን ኣብ ተሰሎንቄ ገዲፉ ብግብሮም እታ እምነቶም ብግብሪ እዮም ኣርዮማ ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩም ሕጂ እምነት ብእምነት ጥራሕ ኢና ንጸድቕ እወ ብእምነት ኢና ንጸድቕ እታ እምነት ግን ግብሪ ኣለዋ እታ እምነት ክትግለጽ ተኾይና ምሳና ኣላን የላን ፕሩፍ ክንገብራ እንተኾይና ግብሪ ኣለዋ ሕጂ እታ እምነቶም ግብሪ ስለ ዝነበረ እያ ንሕና እውን ክንነግራ ኣየድልየናን ኢልዋ ነታ ህይወት ሓታ ነበረት ክንነግራ ኣየድልየናን እዩ ምክንያቱ ግብሪ ኣለዋ እዚኦም ሲ የዋሃት እዮም እዚኦም ሲ ብክርስቶስ ንእምነቶም ዝሞቱ እዮም ምክንያቱ ኮይኖም ተረኺቦም ንእምነቶም ይሞቱ ነይሮም ንእምነቶም ዋጋ ከፍሉሉ ነይሮም እቲ ፍቕሪኸ ጻዕሪ ፍቕርኹም እምነትኩምን ፍቕርኹምን ተስፋኹምን ኣይበሎምን ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን ተስፋ ከዓ ናይ ብሓቂ ክንደይ ትዕግስቲ ኣትደሊ ስለዚ ነቲ እምነት ፍቕሪ ተስፋ ዝብል ብግብሪ ከተርእዮ እንተኾይንካ ጻዕሪ ነቲ ፍቕሪ ጻዕሪ ክትሕውሰሉ ኣለካ ብጻዕሪ እቲ ፍቕርኻ ኣበኻ ከም ደሎ ዝርአ ኣብዚ ቤተ ክርስቲያን ብጻዕሪ ዘገልግሉና ኣለዉ እንተኾይኖም ከም ዘፍቅሩና ንፈልጥ ኣለና ኣብዚ ቤተ ክርስቲያን ብትዕግስቲ ነቲ እግዚኣብሔር ኣምላኽ ኣብ ሰማይ ኣዳልይዎ ዘሎ ተስፋ ይጎዩ ንዕኡ ንኽረኽቡ ኣብታ ተስፋ ከምዚኣ ገይሮም ሒዞም ነታ ተስፋኦም ጸኒዖም
ንኩሉ ብትዕግዝ ተሓልፍዎ ኣለዉ ተኮይኖም እዚኦም ሰባት እዚኦም ተስፋኦም ብትዕግስቶም ነንብብ ኣለና እምነቶም ከዓ ብግብሮም ንሪኦ ኣለና ስለዚ ብጎይታና ኢየሱስ ክርስቶስ ከየብኮርና ኣብ ጸሎትና ኩሉ ሰዕ እናዘከርናኩም ብዛዕባኹም ንኣምላኽ ነመስግኖ ኣለና ከየብኮርና እቶም ኣገልገልቲ እውን ናይ ብሓቂ እሙናት ኣገልገልቲ ምንባሮም ጳውሎስን ስልዋኖስ ኢልዎ ዘሎ ሲላስ እዩ ኣብ ኩሉ መጻሕፍቲ መብዛሕትኡ ሲላስ ኢሉ ጸዊዕዎ ዘሎ ኣብ ክልተ መጻሕፍቲ ስልዋኖስ ኢልዎ ኣሎ ስለዚ ጳውሎስን ስልዋኖስን ጢሞቴዎስን ተመርኪኾም ምእንትኦም ይጽልዩ ስለ ዝነበሩ ንሳቶም ከዓ ኣብ እምነቶም ክጸንዑ ክኢሎም ስለዚ ኣንቱም ብኣምላኽ ፍቁራት ኣሕዋትና ምሕራይኩም ፈሊጥና ኢና ኣምላኽ ይሓሪኩም ንሕና ስለ ዝሰበኽናኩም ኣይኮንና ኣምላኽ ስለ ዝመረጸኩም ምሩእያት ስለ ዝኾንኩም እግዚኣብሔር ኣምላኽ ፍሉያት ናቱ ህዝቢ ስለ ዝገበረኩም እምበር ንሕና ስለ ዝጨደርና ጥራሕ ኣይኮነን እቲ ወንጌል ኣምላኽ ክንሰብከልኩም ከለና እቲ ወንጌል ብሓይሊ ብመንፈስ ቅዱስ ብዙሕ ምርዳእ እምበር ብቓል ጥራሕ ኣይኮነን ብሓይሊ ክብሎ ከሎ ኣብኡ ሓይሊ መንፈስ ቅዱስ ነይርዎ ሓይሊ መንፈስ ቅዱስ ዝልውጥን ዝቕይርን እዩ እምበር ብበትሪ ይኮነን እቲ ሓይሊ መንፈሳዊ ሓይሊ ነይርዎ እቲ ወንጌልቲ ተራ ዘረባ ጥራሕ ኣይኮነን ስለዚ ናይቶም ኣገልገልቲ ሓቀኛ ኣገልጋልነትን ናይቶም ዝኣምኑ ሓቀኛ እምነትን ኣብዚኣ ተሰሎንቄ ምዕራፍ 1 ንርኢ ኣለና ስለዚ ከምቶም ሓቀኛ ኣመንቲ ኮይንና ንኣምላኽ ክንስዕቦ ከምቶም ሓቀኛ ኣገልገልቲ ኮይንና ከዓ ንኣምላኽ ከነገልግሎ እግዚኣብሔር ደግፈና ስለ ኩሉ እግዚኣብሔር ኣምላኽ ዝተመስገነ ይኹን ዘገልገልኩምና ብመዝሙር ርእቶታት ብሕቶ ኩሉ እግዚኣብሔር ኣምላኽ ኣብዚ ተኻፈልቲ እዚ መልእኽቲ ጳውሎስ ናብ ሰብ ተሰሎንቄ ዝገበረኩም ኩላትኩም ንኣምላኽ ምስጋና ይኹኖ ንዓኻትኩም ከዓ እግዚኣብሔር ኣምላኽ ኩሉ ግዜ ንኣምላኽ ከተገልግልዎ የንብርኩም ጎይታ ኣምላኽና ስለ ኩሉ ነመስግነካ ኣለና ዝተምሃርናዮ ቃላትካ ሰማዕቲ ቃል ጥራሕ ደይኮንና ገበርቲ ቃል ክንከውን ደግፈና እግዚአብሔር ኣምላኽና ኣብ ሽግር ኣብ መከራ ኣብ ፀበባ ንዘለዉ ህዝብና ንዝክሮም ኣለና እግዚአብሔር ኣምላኽና ንዝሓመሙ ምሕረት ከተወርደሎም ንዝተጸገሙ መርሆ ክትፈጥረሎም ንጽልለና እግዚአብሔር ኣምላኽ ኣብ ቤት ማእሰርቲ በእምነቶም ዝተኣሰሩ ክርስቲያን እግዚአብሔር ኣምላኽ ስሊኦም ንጽልለና እግዚአብሔር ኣምላኽ ኣብ ቤት ማእሰርቲ ብዘይ ገበነን ብገይግኦምን ዝተኣሰሩ ዘበሉ እግዚአብሔር ኣምላኽ ምሕረት ክትገብረሎም ንጽዋዕካ ኣለና እግዚአብሔር ኣምላኽና ብእምነት ንዝዓረፉ ሰማያዊ መንግስትኻ ኣዋርሶም ኣምላኽና ኣብ ሓዘን ንዘለዉ ከዓ ደበሳ ቅዱሳን ደበሶም ስለዛ መዓልቲ እዚኣ ነመስግነካ ኣለና ለይትና ባረኸልና ናባኻ ነብስና ንዕቁብ ኣለና ሽምካ ክንጽውዕ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣብሳናን ሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ወግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸድንግል ኢኺ ብስጋ ኾን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስብርኽቲ ኢኺ ረኸርሶም ብሩኽ እዮም ተጸጋ እግዚአብሔር ምሳኺ እዩ ወሴት ደስ ይበልኪ ሓጢአትና ክሓድገልና ናብ ፍቕር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ካህን ሊቀ ካህናት ሰረያ ኃጢአት ደምሳሲ አበሳ ወልዱ ለቡሩ ከሳቴ ብርሃን ጎይታና ኢየሱስ ክርስቶስ ንሐዋርያት ስልጣን ዝሃቦም ጎይታ
እቶም ኣቦታተይ ካህናትን ሓዋተይ ዲያቆናትን ኣወዳትን ኣዋልድን ብፍላጥ ብዘይፍላጥ ዝገበርኩም ሓጢኣትኩም ይቕረ ይበለልኩም 12 ግዜ እግዚኦ መሐረና ክርስቶስ ንበል። እግዚኦ መሐረና ክርስቶስ፣ እግዚኦ መሐረና ክርስቶስ፣ እግዚኦ መሐረና ክርስቶስ፣ እግዚኦ መሐረና ክርስቶስ፣ እግዚኦ መሐረና ክርስቶስ። ብዝሓለፈ ይምሐረና፣ ብዝመጽእ ኸኣ ይሓልወና። ከምኡውን ምእንተ እግዝእትና ማርያም መሐረና ክርስቶስ ንበል 12 ግዜ እግዝእትና ማርያም። ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምስ ኩልኻትኩም ይኹን። ዳሕን ሕደሩ። አሜን አሜን። ቃል ህይወት የሰጠልና መጥዕና ይሃብኩም፣ አገልግሎትኩም ይባርክ ብሓቂ አሜን። ቃል ተስማዕት አቦና ክቡራት ስድራ እግዚአብሔር ዝነበረና ናይ ጸሎትን ናይ ትምህርትን ናይ መዝሙርን ጊዜ ንኣምላኽና ስብሓት ይኹኖ። አሜን ንድመጽእ ዘሎ ሰም ኣምላኽ ከምዚ ብሂወት ኣብ ሰላም ጸኒሕና ነቲ ዝቕፅል ካልኣይ ምሕራፍ ክንርኢ ናይ እግዚአብሔር ቅዱስ ፍቃድ ይኹነልና። አሜን ዲያቆን አሜን አሜን ዲያቆን ወደይ ብሩኽ ለይቲ አሜን። ዲያቆን ሓወይ ናይ ኣገልግሎት ዘመን ካብ ባረኽ ኣቦ ቀሺ ዮሃንስ ከዓ እግዚአብሔር መመሊሱ ጸጉ የብዝሓልካ። ብሩኽ ለይቲ ብሩኽ ምሸት ግበረካ። አሜን ኩላህና ብሩኽ ለይቲ ሕደሩ ዲያቆን ኣቤ ቀሺ ኩልኹም ጽቡቕ ተማሂርና። እግዚአብሔር ይመስገን። ድሓን ሕደሩ ጽቡቕ ለይቲ ብሩኽ ለይቲ ስለ ዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን። ለህይወት የስማዕልና። ብሩኽ ለይቲ ዲያቆን ወደይ ተስፋ ከይትቆርፅ እቲ ናይ መስተንታን ክእለት ሲኑ ኩላህና ኣይኮነን ተዋሂቡና እሞ ብኢና እምበር ከየዳመፅና ተሪፍና ኣይኮናን። እግዚአብሔር ምስጋና ይኹን። እግዚአብሔር መድኃኒ ዓለም ይመምህርና። ድሓን ኩላትና ንእግዚአብሔር ይደዛርበና። ኣነ እዚኣ ደስ ኢላትኒ ኢልና ንክንሳተፍ ንምባሊ ካልእ ኣይኮነን። መምህርን ተማሃራይን የብልናን፣ ኩላትና ተማሃሮ ኢና። እግዚአብሔር እዩ መምህርና። ንሓድሕድና ክንመሃሃር ኢና። ኣብዚ መምህርን ተማሃራይን የብልናን፣ ፀገም የብልናን። መምህር ሳራ ዝተባረኸ ምሸት ግበረልና። አሜን። ድሓን ሕደሩ ድሓን ቀኒዩ አሜን። ብሩኽ ለይቲ ሰላም ቀን ግበረልና። ለይቲ ብሩኽ ለይቲ